ትከሻው መሃል በክብርም ያድራል። እኔም ተወደድኩኝ ፍቅሩንም አየሁኝ፣ እግዚአብሔር ሳሳልኝ ተጠነቀቀልኝ። እርሱን የወደደ ተማምኖ ይኖራል፣ በትከሻው መሃል በክብርም ያድራል። እኔም ተወደድኩኝ ፍቅሩንም አየሁኝ፣ እግዚአብሔር ሳሳልኝ ተጠነቀቀልኝ። የተሰጠኝ እኔ ከበረ እንደ ዓይን ብሌን ተጠንቀቀልኝ። አቤት ጥበቃ፣ ጥበቃ ያስደንቀኛል። ኦሆ፣ ከክፉ ሁሉ አድነኛል። ከክፉ ሁሉ አድነኛል። ከክፉ ሁሉ አድነኛል። ተባረክ ጌታ ተባረክ፣ ተባረክ ኢየሱስ ተባረክ፣ ተባረክ ጌታ ተባረክ፣ ተባረክ ኢየሱስ ተባረክ። ተባረክ ጌታ ተባረክ፣ ተባረክ ኢየሱስ ተባረክ፣ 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 ተባረክ ጌታ ተባረክ፣ ተባረክ ኢየሱስ ተባረክ። ሻሎም፣ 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 ቤተሰብ እግዚኣብሔር ኣምላኽ፣ ሰላም፣ ጸጋ፣ ምሕረት ናይ ክርስቶስ ምስ ኩልኹም እዩ። ከመይ ቀኒኹም? ከመይ ውዒልኩም? ኢየሱስ ክርስቶስ ስሙ ዝተባረኸ ይኹን። ሰላምን ጸጋን ናይ ክርስቶስ ኣብ ህይወትኩም ይብዝሐልኩም። ክብሪ ንኣምላኽ ይኹን። ኣነ ሓውኩም ሰላሓዲን እየ። ሎሚ ድማ ላይፍ ዩቱብ መጺና ኣለና። እግዚኣብሔር ኣምላኽ ግሩም ዝኾነ ግዜ ኣዳልዩልና ኣሎ። ክብሪ ንእግዚኣብሔር ኣምላኽ ይኹን። ነዚ ዕድል ዝሃበና እግዚኣብሔር ስሙ ይባረኽ። ምኽንያቱ ዕድል ዝህብ እግዚኣብሔር ስለ ዝኾነ፣ ንእግዚኣብሔር ከተገልግሎ ምሕረት ኣምላኽ ስለ ዝበዝሐልካ ኢኻ ተገልግሎ እና ምሕረቱ ስለ ዝበዝሐልና ኣብ ናይ መንግስቲ ኣምላኽ ዕዮ ድማ እግዚኣብሔር ኣምላኽ ምስኡ ክንዓይ ኣፍ ደገ ስለ ዝኸፈተልና ክብሪ ኩሉ ንእግዚኣብሔር ይኹን። ሎሚ ድማ በቲ ኣብ ምድሪ ኮይኑ ብቅዱሳን ደዓዩ ዘሎ ህያው መንፈስ ቅዱስ ሎሚ ብእኡ ከነገልግለኩም ኢና። መንፈስ ቅዱስ በዚ ኣገልግሎት እዚ ሓሊፉ ኣብ ህይወትኩም ዝዛረቦ ነገር ኣለዎ። ስለዚ ኣብ ዘለኹሞ ስፍራ ሎሚ ንምክፋል ተዳለዉ። ጸጋ ኣምላኽ ንምክፋል ተዳለዉ። ካብቲ ሓደ ናይ እግዚኣብሔር ጸጋ ኣብ ህይወትና ዝበዝሐሉ መንገዲ ፍልጠት ክርስቶስ እዩ። ስለዚ ሎሚ ዝልቀቐልኩም ፍልጠት ናይ ጎይታ ኣብ ህይወትኩም ጸጋ ኣምላኽ ከብዝሐልኩም እዩ። ጸጋ ኣምላኽ ኣብ ህይወትኩም ብድበዝሐ መጠን ድማ ትማሊ ደይትገብርዎ ዝነበርኩም ሎሚ ክትገብርዎ ክትጅምሩ ኢኹም። ምኽንያቱ ኩሉ ብጸጋ ኣምላኽ ስለ ዝኾነ፣ ሃዋርያ ጳውሎስ ክዛረብ ከሎ፣ "እዚ ዘለኹዎ ብጸጋ ኣምላኽ እየ ዘለኹ" ኢሉ። ኣሜን። "እቲ ኣባይ ዘሎ ጸጋ ደኣ እምበር ኣነ ኣይኮንኩን" ኢሉ። ስለዚ እዚ ዘለኹዎ ብጸጋ ኣምላኽ እዩ ክብል ከሎ፣ እቲ ኩሉ ኣድሚዕሉ ዘሎ ደረጃ ንኸድምዕ ኣብኡ ደብጽሖ ናይ ኣምላኽ ጸጋ እዩ ማለት እዩ። ክብሪ ንኣምላኽ ይኹን። ስለዚ ሎሚ ኣብ ህይወት ናይ እግዚኣብሔር ሓሳብ፣ ናይ እግዚኣብሔር ፍቓድ፣ እቲ ኣምላኽ ኣብ ውሽጥኹም ዝሃበኩም ሕልሚ ክትፍጽምዎ፣ ራእይኹም ክትፍጽሙ ዘኽእለኩም ጸግኡ ኣብ ህይወትኩም ክበዝሐልኩም እዩ። ፕሊዝ ተኸታተሉ። ሎሚ እዚ ፕሮግራም ወንደርፉል ዝኾነ ግዜ ክህልወና እዩ። ናይ ትምህርቲ ግዜ ክህልወና እዩ። ናይ ጸሎት ግዜ ክህልወና እዩ። ብዛዕባ ለውጢ ድብል ክላስ ጀሚርናዮ ዘለና መበል ሻድሻይ ክፋል ክንቅጽሎ ኢና። ኣብ ህይወት ለውጢ ድደሊ ሰብ ይከታተለና ሎሚ። እግዚኣብሔር ኣምላኽ ስሙ ይባረኽ። ኩልኹም ትከታተሉና ዘለኹም ኣምላኽ ጸጋ የብዝሐልኩም። Thank you so much። ፕሊዝ ኣብ ፌስቡክኩም ሸር በልዎ። እቲ ሊንክ ድማ ኣብ ዋትሳፕ ንኣሕዋት ስደዱሎም። ላይፍ ኣለና፣ እተዉ፣ ምሳና ሕበሩ፣ ጸጋ ኣምላኽ ተኻፈሉ በልዎም። እሱ ንገዛ ርእሱ ኣገልግሎት እዩ። ይጠቕመኒ ትብልዎ ነገር ኣባኹም ከም ድሕጸር ኣይትግበርዎ፣ ናብ ካልእ ኣሕልፍዎ። ስለዚ ኣብ ፌስቡክኩም ኩልኹም ከም ፍቓደኛታት ድኹንኩም ሸር ክትብልዎ እዕድመኩም። እግዚኣብሔር ኣምላኽ ስሙ ዝተባረኸ ይኹን። ናብ መዝሙር ክንከይድ ኢና። ተመሊሰ ክመጸኩም እየ። ክብሪ ንኣምላኽ ይኹን። ዝናብ፣ ዝናብ። ዝናብ፣ ዝናብ፣ ዝናብ። ሃሌሉያ። ምሕረት በዝቶልኝ ነው መኖሬ፣ መኖሬ፣ መኖሬ። እጅ ስለያዘኝ ነው መኖሬ፣ መኖሬ፣ መኖሬ። ምሕረት በዝቶልኝ ነው መኖሬ፣ መኖሬ፣ መኖሬ። ማተሜን የፈታ ቀንበሬ ሰበርከው፣ የዕዳ ጽሕፈቴ አንዴን ገለበጥከው። ሃሌሉያ። ጨለማዬ በራ፣ ነፃ ወጥቻለሁ። ኢየሱስ ኣመሰግንሃለሁ። ሃሌሉያ። እስከ ነፃ ዝወፀ ሰብ ኣብ ዘለኹሞ ኾንኩም ንጎይታ ክብሪ ባርኽዎ። ምሕረትካ በዚሑለይ ይበልዎ። ጸጋኻ በዚሑለይ ይበልዎ። ዢላ ባጋዲያ ላቦሳ እንዴሪ ባሃዲያ ላቦሳ። ባርኽዎ ኣብ ዘለኹሞ ስፍራ። ሃሌሉያ። ምሕረቱ ዝበዝሐልና ህዝቢ ኢና። ሃሌሉያ። ጸጋ ኣምላኽ ዝበዝሐልና ኢና። ሃሌሉያ። ደስ ይበልኩም ብጎይታ፣ ስለ ምሕረቱ፣ ስለ ጸግኡ ባርኽዎ። ባርኽዎ ንጎይታ። ሃሌሉያ። ኣመስግንዎ ንጎይታ። ሃሌሉያ። ኣብ ዘለኹሞ ስፍራ ምሕረትካ በዚሑለይ ይበልዎ። ሃሌሉያ። ጸጋኻ በዚሑለይ ይበልዎ። ኢድካ ኣብ ህይወተይ ርእየያ ይበልዎ። ሃሌሉያ። ኢድ ኣምላኽ ምሳይ ኣላ ዝብል ሰብ ኣእዳው ኣልዒሉ ንጎይታ ክብሪ ይሃብ። ሃሌሉያ። ምልዓል ኣእዳውና መስዋእትና እዩ። ምልዓል ኣእዳውና ናይ ዓወት ምልክት እዩ። ዕዉት ሰብ እንተሎ ኣእዳው ኣልዒሉ ንጎይታ ይዘምር። ሃሌሉያ። መዝሙር ክንውልዕ ኢና፣ ንጎይታ ክንባርኾ ኢና። ሃሌሉያ። ማጃዴ ክሮዲማ ሃዛታያ። ሃሌሉያ፣ ሃሌሉያ፣ ሃሌሉያ። ኩልኹም ኣብ ዘለኹሞ ንጎይታ ባርኽዎ። መዝሙር ክንዝምር ኢና። ፕሬዝ ጋድ። ሃሌሉያ። ሪባ ሃዲና ማጋን። እተን ዝሓለፋ ኩለን ዓመታተይ ንሰን ይዛረባ ረድኤት ኣምላኸይ። እተን ዝሓለፋ ኩለን ዓመታተይ ባዕለን ይዛረባ ረድኤት ኣምላኸይ። እተን ዝመጻኽወን ኩለን ዓመታተይ ንሰን ይመስክራ ረድኤት ኣምላኸይ። እተን ዝመጻኽወን ኩለን ዓመታተይ ባዕለን ይመስክራ ረድኤት ኣምላኸይ። ረዲኡኒ፣ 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 ሓይሊ ሂቡ ኣበርቲዑ ኣቒሙኒ። ባዕለይ ኣይበጻሕኩን ኣብዚ፣ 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 ባዕለይ ኣይበጻሕኩን ኣብዚ። ኣነ እሞ እመን ኣለኹ፣ ኣነ እሞ እመን ኣለኹ፣ ኣነ እሞ እመን ኣለኹ፣ ኣነ እሞ እመን ኣለኹ፣ ኣነሲ እመን ኣለኹ፣ ኣነሲ እመን ኣለኹ፣ ኣነሲ እመን ኣለኹ፣ ኣነሲ እመን ኣለኹ። ባዕለይ ኣይበጻሕኩን ኣብዚ፣ ባዕለይ ኣይበጻሕኩን ኣብዚ፣ ባዕለይ ኣይበጻሕኩን። ክድግፍ ኩሉ ነገር ንሰናየይ ርእየዮ እየ ክድግፍ ኩሉ ነገር ንሰናየይ ንሰናይ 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 ክድግፍ ንሰናይ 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 ክድግፍ ንሰናይ። ገለ ከም ዝጨንቆ ሰብ ዘይተገልግሎ በይኑ መሪሑኒ ኣቦ እንዲ ኮይኑኒ። ገለ ከም ዝጨንቆ ሰብ ዘይተገልግሎ በይኑ መሪሑኒ ኣቦ እንዲ ኮይኑኒ። ረዲኡኒ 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 ሓይሊ ሂቡ ኣበርቲዑ ኣቒሙኒ። ባዕለይ ኣይበጻሕኩ ናብዚ፣ ባዕለይ ኣይበጻሕኩ ናብዚ፣ ባዕለይ ኣይበጻሕኩ ናብዚ፣ ባዕለይ ኣይበጻሕኩ ናብዚ። ኣነ እሞ እመን ኣለኹ፣ ኣነ እሞ እመን ኣለኹ፣ ኣነ እሞ እመን ኣለኹ፣ ኣነ እሞ እመን ኣለኹ፣ ኣነሲ እመን ኣለኹ፣ ኣነሲ እመን ኣለኹ፣ ኣነሲ እመን ኣለኹ፣ ኣነሲ እመን ኣለኹ። ባዕለይ ኣይበጻሕኩ ናብዚ፣ ባዕለይ ኣይበጻሕኩ ናብዚ፣ ባዕለይ ኣይበጻሕኩ ናብዚ፣ ባዕለይ ኣይበጻሕኩ ናብዚ። እቲ ፈታውየይ ስሙ ይኽበረለይ፣ እቲ ፈታውየይ ስሙ ይኽበረለይ፣ እቲ መፍቀርየይ ስሙ ይኽበረለይ፣ እቲ መፍቀርየይ ስሙ ይኽበረለይ። ኣብ ድኻም ብርታዐ ስሙ ይኽበረለይ፣ ኣብ ውግእ ዓወተይ ስሙ ይኽበረለይ፣ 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 ስሙ ይኽበረለይ። ርእየዮ እየ ክድግፍ ኩሉ ነገር ንሰናየይ፣ ርእየዮ እየ ክድግፍ ኩሉ ነገር ንሰናየይ፣ ንሰናይ፣ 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 ክድግፍ ንሰናይ፣ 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 ክድግፍ ንሰናይ። ሃሌሉያ፣ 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 ሃሌሉያ። ሳሙኤል ንህዝቢ እስራኤል ኢልዎም፣ እግዚኣብሔር ክሳብ ኣብዚ ረዲእኩም እሞ ኢሉ ነቲ ቦታ ምልክት ገይሩ ኤበን ኤዘር ኢልዎ። ሃሌሉያ። እስከ ኣብ ናይ ህይወትኩም ምዕራፍ ረድኤቱ እንዳረኣኩምለ እንደመጻኹም መዓልታት ዘክርዎ። ሃሌሉያ። ባዕለይ ኣይበጻሕኩን ኣብዚ ጎይታ በልዎ። ሃሌሉያ። ኣብ ህይወተይ ንስኻ ኤበኔዘር ኢኻ በልዎ። ሃሌሉያ። እሱ ንህይወትኩም ኤበኔዘር ዝኾነለን መዓልታት ኩለን ምልክት ግበሩለን። ሃሌሉያ። ኣምላኸይ ኣብ ህይወተይ ብዙሕ ምልክት እዩ ዘለዎ። እሱ ንዓይ ኤበኔዘር እዩ። ንሱ ንዓይ ኤበኔዘር እዩ። ንሱ ንቤተይ ኤበኔዘር እዩ። ንሱ ብኣገልግሎተይ ኤበኔዘር እዩ በልዎ እስከ። ሃሌሉያ። እግዚኣብሔር ንህይወትካ ዝበጽሐለን ጽቡቓት መዓልታት ምልክት ግበረለን። ሃሌሉያ። ረዲእካኒ ኢኻ በልዎ። ሃሌሉያ። ኣብዚ ዝበጻሕኩ ብኣኻ እዩ በልዎ። ብዓቕመይ ኣይኮነን ጎይታዬ፣ ብሓይለይ ኣይኮነን ጎይታዬ፣ ካብ ማንም ንላዕሊ ዝበለጸ ኣእምሮ ስለ ዝሓዝኩ ኣይኮነን ጎይታዬ፣ ግን ምሕረትካ ጸጋኻ ገኒኑለይ እዩ በልዮ። ሃሌሉያ። ክሳብ ሎሚ ዝረድአካ ኣምላኽ ኣመስግንዮ። ክሳዕ ሎሚ ዝበጽሐኪ እግዚኣብሔር ኣመስግንዮ። ረድኤት ኮንካኒ ኢኻ በልዮ። ማንም ኣየሳገረካን ብራዘር። ክትተርፈለን ትኽእል መዓልታት ብዙሓት ነይረን እየን። ግን ንሱ ንዓኻ ኤበኔዘር እዩ። ግን ንሱ ንዓኻ መሳገሪ እዩ። ግን ንሱ ንዓኻ ረዳኢ እዩ። እቲ ትማሊ ናብ ሎሚ ዘምጸካ፣ ሎሚ እውን ናብ ጽባሕ ብኽብሪ ከሳግረካ እዩ እሞ ኣእዳውካ ኣልዒልካ ዘምረሉ። ሃሌሉያ። ኣብ ዘለኹሞ ስፍራ ኣምላኸይ ንዓይ ኤበኔዘር እዩ ትብልዎ ዘምሩ። ሃሌሉያ። ኣብ ዘለኹሞ ስፍራ ባርኽዎ። ዲያሶፍ ራህዲኮ ጃላቫዲ ኬይዛ ፓራጋ ሃዴሬቦሳ። የኔ ዓለም ያንተ ክብር ነው። የኔ ዓለም ያንተ ክብር ነው። የኔ ዓለም ያንተ መንፈስ ነው። የኔ ዓለም ያንተ መንፈስ ነው። የኔ ዓለም ያንተ ክብር ነው። የኔ ዓለም ያንተ ክብር ነው። የኔ ዓለም ያንተ መንፈስ ነው። የኔ ዓለም ያንተ መንፈስ ነው። የሰው ልጅ ምኞቱ ከፍታ ስኬቱ በመደረግ ያልፋል ሁሉም ነገር ከንቱ። ሕይወት ተገለጠ ለእኔም በርቶልኛል። ኢየሱስ አንተው ነህ፣ ሌላ ምን ያሻኛል? ካንተ ሌላ አያምረኝም። ካንተ ሌላ አያምረኝም። ካንተ ውጪ በመንፈስ የሆነ ሰላሜ ሞላው፣ ሐዘን የሌለበት ያንተ ዓለም ነው። ዳግመኛ ብፈጠር እድሉን ባገኝ፣ ኢየሱስ አንተነ የምታጓጓኝ። ካንተ ሌላ አያምረኝም፣ ካንተ ሌላ አያምረኝም፣ ካንተ ውጪ አያምረኝም፣ ካንተ ውጪ አያምረኝም። የኔ ዓለሜ ያንተ ክብር ነው። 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 ሃሌሉያ። መንፈስ ቅዱስ የዚህ ቤት ሰላም፣ የዚህ ቤት ክብር። ሃሌሉያ። ከአንተ ውጪ ምንም የለንም መንፈስ ቅዱስ። አንተ ወደ እውነት የምትመራን፣ አንተ ወደ ሕይወት የምትመራን። ሃሌሉያ። ካላቦዬ ሪባዳ ጋዬ ሪቦታላ ጋዬ። ሃሌሉያ፣ ሃሌሉያ። ዓለምና ኢኻ የሱስ፣ ዓለምና ኢኻ የሱስ፣ ዓለምና ኢኻ የሱስ፣ ዓለምና ኢኻ የሱስ። ሃሌሉያ። እንነብረሉ ዓለምና። ሃሌሉያ። ኣባኻ ኮይንና ንጎይ፣ ኣባኻ ኮይንና ነገልግል፣ ኣባኻ ኮይንና ንስሕቕ፣ ኣባኻ ኮይንና ንሕጎስ። ንስኻ ናይ ህይወትና ዓለም ኢኻ የሱስ። ንስኻ ናይ ህይወትና ዓለም ኢኻ። ዓለምና ናይ ክብሪ ዓለም እዩ። ዓለምና ናይ ሓይሊ ዓለም እዩ። ክርስቶስ ዓለምና እዩ። ክርስቶስ ዓለምና እዩ። ጸልማት ክኣትዎ ዘይክእል ዓለም፣ ውድቀት ክኣትዎ ዘይክእል ዓለም፣ ሕማም ክኣትዎ ዘይክእል ዓለም፣ ናይ ደስታ ዓለም። ባራስኮቫ ሃሌኮዛ ሃጄ ፓሳትሮቪኦስኪ ኣላባይ ካቶዲያሎስ ፕራዴኮ ሳኩዳማ። ዓለምና ኢኻ የሱስ። ሃሌሉያ። ዓለምና ኢኻ የሱስ። ሃሌሉያ። ዓለምና ኢኻ። ኣብ ዘመንና ውድቀት ኣይበጽሐናን እዩ። ኣብ ዘመንና ድኻም ኣይከውንን እዩ። ኣብ ዘመንና ስንፍና ኣይከውንን እዩ። ኖ፣ ዓለምና ናይ ክብሪ እዩ። ዓለምና ናይ ሓያላት እዩ። ዓለምና ናይ ጻድቃናት እዩ። ዓለምና ናይ ፍጹማት እዩ። ዓለምና ናይ ሰማይ እዩ። ዓለምና ናይ ሓይሊ እዩ። ሃሌሉያ። እስከ ኢየሱስ ዓለመይ እዩ በልዎ። ሃሌሉያ። ንስኻ ዓለመይ ኢኻ በልዎ። ኣነ ኣባኻ እየ ዝነብር በልዎ። ኣነ ኣባኻ እየ ዝጎይ በልዎ። ኣነ ኣባኻ ኮይነ እየ ዝሰርሕ በልዎ። ዓለመይ ኢኻ የሱስ በልዎ። ዓለመይ፣ ዓለመይ፣ ዓለመይ ኢኻ በልዎ። ኣባኻ እየ ዝነብር በልዎ። ኣብ ጸግዒ እቲ ልዑል እየ ዝነብር በሉ። ኣብ ጽላል እቲ ኩሉ ዝኽእል እየ ሓዲረ በሉ። ዓለመይ ኢኻ የሱስ በልዎ። ዓለመይ ኢኻ የሱስ። ዓለምኪ እዩ የሱስ። ዓለምካ የሱስ። ብራዘር፣ ኢንጆይ ንዓለምካ፣ ኢንጆይ ንዓለምኪ። ኣብዚ ዓለም ስግኣት የለን። ኣብዚ ዓለም እዚ ፍርሒ የለን። ኣብዚ ዓለም እዚ ጽባሕ እንታይ ኮን ይመጸኒ ይኸውን ዝብል ጥርጣረ የለን። ኖ፣ እዚ ዓለም እዚ ናይ ተስፋ ዓለም፣ ናይ ክብሪ ዓለም፣ ናይ ደስታ ዓለም እዩ። ኢየሱስ ዓለመይ እዩ። ኣባኻ እየ ዝነብር። ኣባኻ እየ ዝሓድር፣ ኣባኻ እየ ዝጎይ፣ ኣነ ክደክም ኣይክእልን እየ በሉ፣ ኣነ ክስነፍ ኣይክእልን እየ። ኖ፣ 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 ኖ። ዓለመይ ብርቱዕ እዩ፣ ዓለመይ ሓያል እዩ፣ ዓለመይ ቅብኣት እዩ፣ ዓለመይ ጸግኡ እዩ፣ ዓለመይ ከኣልነቱ እዩ። ዳሴ ክሎቢ ሃዲ ካላቦያ ሪማ ኣዞቭራ ዴኮዛ ራዲሌቦሽ ኪዳላባያ ቬኤኮዛ ሊያ ሶፕራኒካቶይ ፕራቪኮዛ። ኢየሱስ ዓለምኪ እዩ። ኣብ ዓለምኪ ድኻም የለን፣ ኣብ ዓለምኪ ስንፍና የለን። Arise, arise, arise and shine. Arise and shine. ተስኢ ብርሂ። ዓለምኪ ናይ ምትሳእ ዓለም እዩ። ሎሚ ብዝተፈላለየ መንገዲ ኣብ ዝሃለኹም ኩነታት ሃሉ፣ ካብ ዓለምኩም ዝተላዕለ በኢየሱስ ስም ናይ ትንሳኤ መዓልትኹም እዩ። ሃሌሉያ። ኢየሱስ ዓለመይ ዝብል እስከ ንጎይታ ደጊምና ሓንቲ መዝሙር ክንዘምር ኢና። Praise God። ድሕሪኡ ናብ ቃል ክኣቱ። Thank you, Jesus. Glory. ሃሌሉያ። ካብ ምሕረትካ ዝተላዕለ እዩ ደው ኢለ ዘለኹ። ምእታወይ ምውፅአይ ባኻ ተሓልዩ። ማዕበል ክገላበጥ ክናወፅ ኣኽራናት፣ ቅርጽንካ ተተሪሰ ኣለኹ ብኣብ። ካብ ምሕረትካ ዝተላዕለ እዩ ደው ኢለ ዘለኹ። ምእታወይ ምውፅአይ ብኣኻ ተሓልዩ። ማዕበል ክገላበጥ ክናወፅ ኣኽራናት፣ ቅልጽምካ ተተርኪሰ ኣለኹ ዓመታት። ምሕረትካ እዩ፣ ምሕረትካ እዩ፣ ምሕረትካ እዩ፣ ምሕረትካ እዩ፣ ፍቕርኻ እዩ፣ ፍቕርኻ እዩ፣ ፍቕርኻ እዩ፣ ፍቕርኻ እዩ። ኣብዚ ዘብጽሓኒ ካባይ ዝኾነ ነገር የለን፣ ካባይ ዝኾነ ነገር የለን። ባኻ እዩ፣ ኩሉ ባኻ እዩ፣ ባኻ እዩ፣ ኩሉ ባኻ እዩ። ባኻ እዩ ተቢለይ፣ ባኻ ኮይኑለይ፣ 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 ባኻ እዩ ተቢለይ፣ ባኻ ኮይኑለይ። ፍትሐይ ካብ ገጽካ ይወፅእ፣ ትርኢትካ ጸግብ፣ ፍቕርኻ ተዓንጊለ መከራ ይርስዕ። ውሉደይ ክትብለኒ ኣባታዊ ፍቕርኻ እምባረይ ጸቢቑ ብምዃነይ ናትካ። ፍትሐይ ሃሌሉያ፣ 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 ሃሌሉያ። እግዚኣብሔር ኩሉ ግዜ ኣብ ቅድመይ ገይረዮ፣ ብየማነይ ስለ ዝኾነ ኣይክናወፅን ኢሉ። ሃሌሉያ። እግዚኣብሔር ኩሉ ግዜ ኣብ ቅድሜኹም ረኣይዎ። ኣምላኽኩም ኩሉ ግዜ ኣብ ነገራትኩም ረኣይዎ። ኣምላኽኪ ኩሉ ግዜ ኣብ ቤትኪ ረኣይዮ። ኣምላኽኪ ኩሉ ግዜ ኣብ ደቅኺ ረኣይዮ። ኣብ ቅድሜኺ ዝረኣየኪ እሱ ጥራሕ ግበርዮ። እሱ እንተ ደኣ ኣብ ቅድሜኺ ዝረኣየኪ ጌርክዮ ኣይክትናወፅን ኢኺ። ንኣምላኸይ ኩሉ ግዜ ኣብ ቅድመይ ገይረዮ እየ። ኣቻላ ሶታ። እንታይ እዩ ኣብ ቅድሜኺ ዝረኣየኪ ዘሎ? ሽግራትኪ ድዩ ቅድሜኺ ዘሎ? ናይ ደቅኺ ጸገም ድዩ ቅድሜኺ ዘሎ? ናይ ሓዳርኪ ጸገም ድዩ ቅድሜኺ ዘሎ? ብራዘር፣ ኣብ ቅድሜኻ ጌርካዮ ዘለኻ ነገር እንታይ እዩ? ሎሚ ቀይሮ። ንእግዚኣብሔር ኣብ ቅድሜኻ ረኣዮ። ሃሌሉያ። ንእግዚኣብሔር ኣብ ቅድሜኺ ረኣዮ። ንእግዚኣብሔር ኣብ ቅድሜኺ ረኣዮ። ኣይክትናወፅን ኢኺ። ንእግዚኣብሔር ኣብ ቅድሜኻ ረኣዮ። ኣይክትናወፅን ኢኻ። እግዚኣብሔር ኣምላኸይ፣ ስለ ምሕረትካ፣ ስለ ጸጋኻ ነመስግነካ ኣለና። ክብሪ ኩሉ ነቲ ልዑል ስምካ ንህብ ኣለና። In Jesus' mighty name፣ ስለዚ ግዜ፣ ስለዚ ዕድል፣ thank you. In the name of Jesus, ኣሜን። ሃሌሉያ፣ ሃሌሉያ። ኣምልኾ ከመይ ጸኒሑ? ኣምልኾ ከመይ ጸኒሑ? እግዚኣብሔር ኣምላኽ ስሙ ይባረኽ። ብምሉእኹም ኦንላይን ዘለኹም፣ my God bless you, my God bless you. ብጎይታ ብሩኻት ኢኹም ኩልኹም። ርእየኩም ኣለኹ ኦንላይን ዘለኹም። ኣምላኽ መመሊሱ ጸግኡ የብዝሐልኩም። Praise God, praise God, praise God. ሃሌሉያ፣ ሃሌሉያ። ኩልኹም እግዚኣብሔር ይባርኽኩም። ዩዲት፣ ዳንኤል፣ እልልታ፣ ኣስቴር፣ ሰናይት፣ ጆን፣ praise God. ጊቦ ኣኪለ፣ praise God. ምቾት፣ ሪቫኮዛ ሲፕራዲኮዛ ላባጋያ፣ በናዝሬቱ በኢየሱስ ክርስቶስ ስም ጸጋን ሰላምን ናይ ክርስቶስ ኣብ ልዕሊ ኩልኹም ይብዛሕ። ጸጋን ሰላምን ናይ ክርስቶስ ኣብ ልዕሊ ኩልኹም ይብዛሕ። Praise God. ኢየሱስ ክርስቶስ ብነገር ኩሉ ምሳና እዩ። ክብሪ ንኣምላኽ ይኹን። ሎሚ ድማ ነቲ ድነበረ ፕሮግራምና ክንቅጽሎ ኢና። ወንደርፉል ድኾነ ክላስ ጀሚርና ኣለና። ፕሊስ፣ ቅድሚ ናብቲ ክላስ ምእታወይ ንለውጢ ተዳለዉ። ንለውጢ ተዳለዉ። ኣሜን። ንለውጢ ተዳለዉ። ምኽንያቱ ናይ እግዚኣብሔር መንፈስ ብሓይሊ እንዳሰርሐ እዩ። ናይ እግዚኣብሔር መንፈስ ብሓይሊ እንዳሰርሐ እዩ። ብርሃን ቃሉ ብሓይሊ እንዳተለቐቐ እዩ። ኣሜን። ጸግኡ እንዳተለቐቐ እዩ። ስለዚ እግዚኣብሔር ምስክረይ ጸግኡ ክበዝሐልኩም እዩ ሎሚ። ሃሌሉያ። ሎሚ ምብራህ ኣዒንቲ ክኾነልኩም እዩ። ኣሜን። ስለዚ ሎሚ እትካፈልዎ ናይ ለውጢ ግሬስ ክህሉ እዩ። ኣሜን። ሎሚ ካብዚ ትሰምዕዎ ዘለኹም ድተላዕለ ካልእ ድገብር ናይ እግዚኣብሔር ጸጋ፣ ልብኹም ድልውጥ ናይ እግዚኣብሔር ጸጋ ክበዝሐልኩም እዩ ብህይወትኩም። ሳኦል ድማ ሓንሳብ እቲ ቅብኣት ምስ መጾ ካልእ ልቢ ተዋህቦ እዩ ድብል። ሃሌሉያ። ስለዚ ሎሚ ካልእ ዓይነት ኣረኣእያ ኣብ ህይወትካ ሓወይ ናተይ ክመጽእ እዩ። ኣሜን። ካልእ ዓይነት ኣረኣእያ ኣብ ውሽጥኺ ሎሚ ክመጽእ እዩ። ኢየሱስ ንዘለኣለም ጎይታ እዩ። ኩልኹም my God bless you, my God bless you, my God bless you. ብምሉእኹም ኦንላይን ዘለኹም እግዚኣብሔር ኣምላኽ ስሙ ይባረኽ። Praise God. ሳልማ ሸዊት፣ እግዚኣብሔር ኣምላኽ ይባርኽክን። ክብሪ ንኣምላኽ ይኹን። መጀመርታ እዛ መጽሓፍ እዚኣ ክሳብ ሕጂ ደይወሰድኩማ ሰባት ደንጊኹም፣ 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 ደንጊኹም። ምኽንያቱ ንበረኸትኩም ድኸውን ነገር ተዳልዩልኩም ሰኣን መጺኹም ምውሳድ ዋይ ይሓልፈኩም። ሓሓደ ግዜ፣ እዚ መጽሓፍ እዚ እስኹም ንኽትባረኹሉ ከነዳልዎ ሱቕ ኢሉ ኣይኮነን ተዳልዩ። ብዙሕ መንገዲ ኢና ኸይድና ነዚ መጽሓፍ እዚ ንኸነዳልዎ፣ ብኹሉ መንገዲ ማለት እዩ። ብግዜ ድዩ፣ ብኹሉ፣ ብጸሎት፣ ብኢኮኖሚ፣ ብብዙሕ መንገዲ። ግን ኩሉ ነገር ዝተኸይዱ መታን እስኹም ክትልወጡ፣ መታን ንስኹም ክትባረኹ ኩሉ ብናጻ ኢና ጌርናልኩም። ግን ወላ ነቲ ዝተወደአ ነገር ገለገለ ሰባት መጺኹም ምውሳድ ኣይከኣልኩምን። ስለዚ፣ ከምኡ ክትኮኑ የብልኩምን። እቲ ዝተዳለወልኩም ናይ እግዚኣብሔር ኣፍ ደጌታት ክትጥቀሙሉ ኣለኩም። እንተ ደኣ እግዚኣብሔር ንዕቤትና ዝኸውን ኣፍ ደገ ከፊቱልና፣ እንተ ደኣ ሪኮግናይዝ ዘይገርናዮ፣ እንተ ደኣ ደይስተውዒልናዮ፣ ክሓልፈና ክእል እዩ። ርግጸኛ ኮይነ ክነግረኩም፣ እዛ መጽሓፍ እዚኣ ኣብ ኢድኩም እንተ ደኣ ኣትያ፣ በፍጹም ከም ዝነበርኩሞ ኣይትኾኑን ኢኹም። ብጣዕሚ ርግጸኛ ኮይነ እየ ዝነግረኩም። ምኽንያቱ እዚ ጽሑፍ እዚ ናይ እግዚኣብሔር መንፈስ ኣለዎ። ናይ እግዚኣብሔር መንፈስ ኣለዎ። ኣነ ብዙሕ ምስክርነታት ሰሚዐ ኣለኹ። ኢቭን ንገለገለ ሰባት ደው ኢሎም ተዛሪቦም ኣለዉ። እዚ መጽሓፍ እዚ ከነንብቦ ምጀመርና፣ መሊሱ ናይ ቃል ኣምላኽ ምንባብ ሸውሃትና ተኸፊቱ ዝበሉኒ ሰባት ኣለዉ። ስለዚ ናይ እግዚኣብሔር ኢድ ኣብዚ መጽሓፍ ኣሎ። ናይ እግዚኣብሔር ጸጋ ኣብዚ መጽሓፍ ኣሎ። ቅብኣት ኣምላኽ ኣብዚ መጽሓፍ ኣሎ። ፕሊስ ውሰዱ፣ ውሰዱ፣ ተቓላጠፉ፣ ውሰዱ። ስለዚ ናይ ወርሒ እዚ ዘለናዮ ዳርጋ ክውዳእ ቀሪቡ እዩ፣ ተወዲኡ ዳርጋ። ንድመጽእ ዘሎ ወርሒ ከዓ ወርሒ 5 ክሕተም እዩ። ወርሒ ወርሒ እያ ትሕተም። ናይ መዓልቲ ቃል ኣለዋ። እዚ ናይ መዓልቲ ቃል ኣብዚ ዘሎ ምስቲ መዓልታዊ ናይ ዩቱብ ድወርድ ሓደ ዓይነት ኣይኮነን፣ በበይኑ እዩ። እዚኣ ከድልየኩም እያ። እንደገና እቲ ዩቱብ ድወርድ መዓልታዊ ቃል ከዓ ከድልየኩም እዩ። ብኩሉ ቃሉ ክትፍትሙ ስለ ደለና እዩ። ናይ እግዚኣብሔር ኣምላኽ ስሙ ይባረኽ። ስለዚ እቶም ደይወሰድኩም ካብ ሕጂ ንደሓር ፕሊስ ቀልጢፍኩም በዚ ቴሌፎን ሕጂ ዝነግረኩም ኣስማትኩም ጽሒፍኩም ክንድዚ መጽሓፍ ካብ ወርሒ 5 ኣዳልወልና ኢልኩም ኦርደር ግበሩ። እንተተወዲኡ ተወዲኡ። ስለዚ ኦርደር ተጌርኩም ኣቐዲምኩም ግን ስምኩም ርኢና፣ ዘለኹሞ ቦታ ርኢና ክንሓትመልኩም ኢና ማለት እዩ። ኢቭን ኣብ ሎንደን ዘለኹም፣ ኣብ ሎንደን ኣገልገልትና ኣብኡ ስለ ዘለዉ እሶም ክብኹም ይኽእሉ እዮም። ዝሓለፈ ንሎንደን ከባቢ 100 እዩ ተሰዲዱ፣ ሕጂ እውን ንሎንደን ክስደድ እዩ። ኣብ ኣፍሪቃ ዘለኹም ክንሰደልኩም ንኽእል ኢና። ኣብዛ ኣለኹም ሃገር ሃልዉ፣ ብፍላይ ካብዛ ዓዲ ወፃኢ ትኾንኩም ግን ኣብዚሕኩም ናይ ኩልኹም ጠርኒፍኩም ተደኣ ሓቢርኩምና ንኩልኹም ክስደደልኩም እዩ። ስለዚ ብክልተ ዓይነት መንገዲ ክትሕብሩ ትኽእሉ ኢኹም ነዚ መጽሓፍ እዚ ኣብ ኢድኩም ክኣቱ ትደልዩ። ሓደ በቲ ናትና ፌስቡክ፣ ናትና ፌስቡክ ክራይስት ሪቪሊንግ ጀነሬሽን ድብል ኣለኩም። ንዕኡ ላይክ ግበርዎ። ንዕኡ ላይክ ጌርኩም ኣብ ሜሴንጀር ስምኩምን ኣድራሻኹምን ክንደይ መጽሓፍቲ ከም ትደልዩን ካብ ሎሚ ቀልጢፍኩም ኣዝዙ። ተደኣ ቀልጢፍኩም ደይ ኣዚዝኩም ሓቲምና እንተወዲእና ኣይንሰምዖን ኢና ምእዛዝኩም ማለት እዩ። ሕጂ ግን ቀልጢፍኩም ኣዝዙ። ኣብዛ ዓዲ ቴሌፎን ክትድውሉ ትኽእሉ ድማ በዛ ቴሌፎን እዚኣ ጌርኩም ወይ ደዊልኩም ወይ ስምኩም ኣድራሻኹም ጽሓፉ። ጽሓፍዋ እዛ ቴሌፎን 0736 58 25 44። 0736 58 25 44። በዚኣ ደዊልኩም ክትወስዱ ትኽእሉ ኢኹም ማለት እዩ። ክንደይ መጽሓፍ ከም ዝደለኹም ቀልጢፍኩም ካብ ሕጂ ሓብሩና። እንደገና ንዓኹም ጥራሕ ደይኮነ ንኻልኦት ንኽትቡ እውን ኣዝዙ። ንህይወት ሰባት ንበረኸት ክትኮኑ ትደልዩ እንድሕር ኮንኩም በዚ መገዲ ኢኹም በረኸት ካልኦት ትኾኑ። ኣሜን ሃሌሉያ። ንኣብርሃም ንበረኸት ክገብረካ እየ ኢልዎ። ህይወትኪ በረኸት ካልኦት ክኸውን ኣለዎ። ኣትሊስት እስኺ ብምህላውኪ ድሕጎሳ ነብሳት ክህልዋ ኣለዎን። እዛ መጽሓፍ ናብ ኢድ ሓደ ሰብ ኣእቲኽያ ማለት ኣብ ህይወቱ ዓቢ ውዕለት ውዒልክሉ ማለት እዩ። ስለዚ ንርእስኺ ጥራሕ ኣይትሕሰብ፣ ንኻልኦት ከባቢኺ ዘለዉ ሓሲብኪ ተቓላጢፍኩም ኣብዚ ኣገልግሎት እተዉ። ምሳና ሓቢርኩም በዚ መገዲ እዚ ኣገልግሉ። ኣሜን። እግዚኣብሔር ኣምላኽ ስሙ ይባረኽ። እንደገና ኣብ ፌስቡክና ኩልኹም ላይክ ተደኣ ጌርኩም ናይ ጸሎት ግሩፕ ክንፈልየልኩም ኢና። ወርሒ 5 ናይ 21 መዓልቲ ጾምን ጸሎትን ኣለና። ኣብቲ ጾምን ጸሎትን ክትሓብሩ ትደልዩ ኩልኹም እተው ኢኹም። ስለዚ ኣብቲ ፌስቡክ ቀልጢፍኩም ላይክ ግበሩ። ኩሉ ሰብ ፈፍርቂ ሰዓት ኣብ መዓልቲ ወሲዱ ይጽሊ ኣሎ ማለት እዩ። ስለዚ ነብሲ ወከፍኩም ድማ ኣብ መዓልቲ ኣበየናይ ሰዓት ምሳና ሓቢርኩም ክትጽልዩ ከም ትደልዩ ሓብሩና። እዚ ጾምን ጸሎትን ሒዝናዮ ዘለና ስለ 1 ሚልዮን ነብሳት ናብ ጎይታ ምምጻእ ዝብል ኣብ ልብና ዘሎ ሓሳብ ሕጂ ኢና ጀሚርናዮ እቲ ፕሮጀክት። ክሳብ ሎሚ ቀዳማይ ደረጃ 100 ነብሳት እዩ፣ ድሓር 1000 ነብሳት እንዳበለ እዩ ድኸይድ። እታ ቀዳመይቲ ደረጃ ዘላ 73 ነብሳት በጺሕና ኣለና። ብጸጋ ኣምላኽ 73 ናብ ጎይታ መጺኦም ኣለዉ። ስለዚ እታ 100 ሕጂ ክትመልያ፣ ሽዑ ናይ 1000 ነብሳት ከኣ ሓድሽ ጉዕዞ ክንጅምር ኢና ክሳብ 1 ሚልዮን ድበጽሑ። ኣብዚ ግን ብጸሎት ክትረድኡና፣ ብጸሎት ምሳና ክትሓብሩ ንደልየኩም ኢና። ስለዚ ኣብ መዓልቲ ፍርቂ ሰዓት ኣየነይቲ ጥዕመኩም ወሲድኩም ኣነ ኣብዛ ሰዓት እዚኣ ብጸሎት ክድግፈኩም እኽእል እየ ትብሉ ሰባት ኣብ ናትና ፌስቡክ ኣቲኹም እዛ ፍርቂ ሰዓት ኣነ ወሲድያ ኣለኹ ኢልኩም ምሳና ጸልዩ። ሓደ ንዓኹም ብጸሎት መዕበይ ክኾነኩም እዩ፣ ካልኣይ ድማ ኣብቲ ዕዮ ኢድ ክህልወኩም እዩ ማለት እዩ። እግዚኣብሔር ኣምላኽ ስሙ ዝተባረኸ ይኹን። ሃሌሉያ። ቴሌፎን ተጻሒፋትልኩም ኣላ ኣብ ላዕሊ 0736 58 25 44። እስከ መታን ደስ ክብለኩም ናይ ሎሚ ዝነበረ ቃል ከንብበልኩም ኣብዚ መጽሓፍ ማለት እዩ። ነንመዓልቲ ድኸውን ቃል እዩ ደሎ። 10ይ መዓልቲ ናይ ሎሚ ብኣቦነቱ ንመካሕ ድብል እዩ ነይሩ። ማቴዎስ ምዕራፍ 7 ጥቕሲ 11። እምበኣርከ ንስኻትኩም እኳ ክፉኣት ክንስኹም ንደቅኹም ጽቡቕ ህያብ ምሃብ ካብ ፈለጥኩም፣ እቲ ኣብ ሰማይ ዘሎ ኣቦኹም ግዳ ንዝልምንዎ ክንደይ ኣብዚሑ ጽቡቕ ዘይሂቦም? ንኣምላኽ ኣብዚሑ ጽቡቕ ዝህብ ብሉጽ ኣቦ ምዃኑ እንተ ተረዲኡና፣ ኣብ ህይወትና በቦነቱ ምተመካሕና ምዓረፍና፣ ኣዚና ምተደነቕና ነርና። ምኽንያቱ ንሱ ድንቂ ዝኾነ ሕያዋይ ኣቦ እዩ። ክሳብ ክንደይ ኢና ንኣምላኽ ከም ኣቦና ንፈልጦ? ክሳብ ክንደይ ከ ኣብ ህይወትና ከምዚ ዝበለ ግሩም ኣቦ ከም ዘለና ኮይንና፣ ከም ደቂ እቲ ኩሉ ዝኽእል ኮይንና ኣብ ህይወት ንነብር? ኣምላኽ ከም ደቁ ኮይንና ንነብረሉ፣ በቦነቱ ንምክሐሉ ህይወት ሂቡና እዩ። ጎይታ መታን ክረድአና፣ እቶም ምድራውያን ኣቦታትና ዘለዎም ጽቡቕ ነገር ከም ዘይበቁልና፣ ንህይወትና ከሐጉሱና ብዙሕ ጽቡቕ ነገር ካብ ዝገብሩ እሞ ክፉኣት ክንሶም፣ እቲ ንጹህ ብርሃን ጥራይ ዝኾነ ሰማያዊ ኣቦና ደኣ ክንደይ ኣብሊጹ መንፈሱ ዘይህበና? ውሉድ መሰል ኣለዎ ኣብ ናይ ኣቦኡ ዘበለ ነገር ክጥቀመሉን ይኽእል እዩ። ተወሊድና፣ በሊዕና፣ ሰቲና ዝዓበናሉ ቤት ናይ ቤተሰብና እዩ። ከምኡ ድማ ናይ ኣምላኽ ዘበለ ነገራት ናትና እዩ። ከም ደቁ ኣዝዩ ብኹሉ ሃብታም ኣቦ ንርእስና ንሕሰባ። ከም ደቂ ኣዝዩ ብኹሉ ሃብታም ኣቦ ንርእስና ንሕሰባ። ከምዚ ዝበለ ኣቦ ሒዝና ድማ ርግጸኛታት ንኹን፣ ምንም ከም ዘይጎድለና። ሎሚ ኣብ ዝሃለኹም ኩነታት ሃልዉ፣ ኣእዳውኩም ኣልዒልኩም ግሩም ሃብታም፣ ኩሉ ትኽእል፣ ዘይተሕፍር ኣቦይ ተባረኽ በልዎ። ኣብ ኣቦነቱ ኣብቲ ዘይህዱእ ኩነታት ርግጸኛታት ኮንኩም ህድኡ። ንሱ ንዘድልየኩም ይፈልጦ እዩ። ኣሜን። ጸሎት። በቲ ኩሉ ዝኽእል ንነብሰይ ብሰናዩ ዘጽግባ ኣቦይ ይምካሕ ኣለኹ። ስለዚ ንነብሰይ የዕርፋ፣ ኣብዚሑ ሰናይ ይገብረለይ እዩ። ሰማያዊ ኣቦይ ይሓልየለይ እዩ። ኣይናወጽን እየ። ዘድልየኒ ዘበለ ኩሉ ይፈልጦን የዳልወለይን እዩ። ኣሜን። እዚኣ ናይ ሎሚ ድነበረት መዓልቲ እያ። ኣሜን። እዚኣ ናይ ሎሚ ድነበረት እያ። ከምዚ ዝብል ብዙሕ ቃላት ኣለኩም። ስለዚ ኣቲኹም ምሳና ተኻፈሉ ሓቢርኩም። ኦኬ፣ ናብ ናይ ሎሚ ክላስ ክንከይድ ኢና። ብዛዕባ ለውጢ ድብል ትምህርቲ ኢና ንምሃር ዘለና። ሎሚ ድማ ናይ ለውጢ ትምህርቲ ክንቅጽሎ ኢና። እግዚኣብሔር ኣምላኽ ነፍሲ ወከፍኩም ኣብ ህይወትኩም ለውጢ ፈጠርቲ ክትኮኑ ፍታው ፍቓድ እዩ። ካብቲ ንስኺ ኣብ ህይወትኪ ትደልዮ ለውጢ ንላዕሊ እግዚኣብሔር ኣምላኽ ኣብ ህይወትኪ ዝደልዮ ለውጢ ይበዝሕ። ማለት ኣምላኽ ካብቲ ስኺ ስለ ስኺ ስለ ለውጢ ትሓስብዮ ንላዕሊ እሱ ስሌኺ ስለ ለውጢ ዝሓስበልኪ ይበዝሕ። ኣነ ዝሓስበልኩም ሓሳብ ይፈልጥ እየ ኢሉ። ሓሳብ ደሓን እየ ኢልዎ። ርኢኺ፣ እግዚኣብሔር ኣምላኽ ኣብ ቅድሜኺ ብጣዕሚ ንዓኺ ኢሉ ዘዳለዎ ግሩም ሓሳብ ኣለዎ። ግን ናይ እግዚኣብሔር ጎደና፣ ናይ እግዚኣብሔር ኣእምሮን ናይ እግዚኣብሔር ኣፍን ክሳብ ዘይሓስኪ ክትከድዮ ኣይትኽእልን ኢኺ። ብዙሓት ሰባት ንሽገር ዘለና እግዚኣብሔር ምሳና ስለ ዘይኮነ ኣይኮነን። ነገር ግን ናይ ክርስቶስ ኣእምሮን ናይ ክርስቶስ ኣፍን ስለ ዘይብልና እዩ ሽግርና። ስለዚ ኣብ ኣፍክን ኣብ ሓሳብክን ክትልወጥ እንተ ደኣ ጀሚርኪ ለውጢ ንምፍጣር ጉዕዞ ጀሚርክ ኣለኺ ማለት እዩ። ሎሚ ከም ትማሊ ምሕሳብ፣ ሎሚ ከም ትማሊ ምዝራብ እንተ ደኣ ክትገድፍዮ ጀሚርኪ ንሓድሽ ጉዕዞ ተዳሊኺ ኣለኺ ማለት እዩ። ለውጢ ኣብ ሓሳብናን ኣብ ኣፍናን እዩ ድጅምር። ኣሜን። ለውጢ ኣብ ሓሳብናን ኣብ ኣፍናን እዩ ድጅምር። ከምቲ መጽሓፍ ዝብሎ ትማሊ ድነገርኩኹም፣ ህይወትን ሞትን ኣብ ስልጣን መልሓስ እዩ ዘሎ ኢሉ። እቲ ዘፍቅራ ግና ኢሉ ፍሬኣ ክበልዕ ኢሉ። ምሳሌ 18፣ እቲ ዘፍቅራ ግና ፍሬኣ ክበልዕ እዩ። መን እዩ ንኣፉ ዘፍቅራ? ንኣፉ ዘፍቅራ እቲ ሰናይ ነገር ቃል ጸጋ ጥራሕ ኣብዚሑ ዝዛረበላ ሰብ እዩ። ሎሚ ዘሎ ኩነታትካ ትማሊ ትዛረቦ ዝነበርካ ቃላትካ ምዃኑ ኣይትረስዓዮ። ሎሚ ዘለኽዮ ናብራኺ ናይ ትማሊ ሓሳብክን ናይ ትማሊ ቃልክን ውፅኢት እዩ። ስለዚ ሎሚ ኣብ ህይወትኪ ለውጢ ክትፈጥሪ ትደልዪ ኣለኺ፣ ከም ትማሊ ምሕሳብን ከም ትማሊ ምዝራብን ግደፍዮ። ኦኬ፣ ትማሊ ጽቡቕ ይዛረብ ነይረ እንተልክኒ፣ ካብዚ ንላዕሊ ከዓ ዝበለጸ ክትዛረቢ ትኽእሊ ኢኺ። የሱስ ጎይታ እዩ። ስለዚ እቲ ሓይሊ ናይ ለውጢ ኣብ ኣፍና እዩ ዘሎ። ኣብ ኣፉ ዝሰዓረ ሰብ ኣብ ህይወቱ ይስዕር እዩ። ኣብ ኣፉ ዝተለወጠ ሰብ ኣብ ናብርኡ ይልወጥ እዩ። ሓደ ነገር ክነግረኩም፣ ገለገለ ሰባት ስለ ናይ ቃል ሓይሊ ክትነግሮም ከለኻ፣ ሓደ መዓልቲ ክልተ መዓልቲ ስለ ዝፈተንዎ ክላእ ኢሎም ኣይሰርሕን እዮም ድብሉኻ። ሓደ ነገር ክነግረኩም፣ ንኽንደይ ዓመታት ዘውፃኹሞ ቃል ብዙሕ ነገር ደባላሸወልኩም፣ ሓንትን ክልተን መዓልትን ተዛሪብኩም ክትቀይርዎ ኣይትኽእሉን ኢኹም። ግዜ ምውሳድ ከድልየኩም እዩ። ነቲ ሰናይ ቃል እንዳተዛረብኪ፣ ነቲ ሰናይ ቃል እንዳውፃኺ፣ ክሳዕ እቲ ዝደለኽዮ ለውጢ ዝመጽእ ኣፍኪ ከይተለወጠ ጸኒዕኪ ደው እንተ ደኣ ኢልኪ፣ ፎር ሹር ድረአ ለውጢ ኣብ ህይወትኪ ከተምጽኢ ኢኺ። እንተ ደኣ ክቡር ሓሳብ ኣለኪ፣ ኣብ ክቡር ነገር ደው ምባልኪ ደይተርፍ ሓቂ እዩ። ክቡር ሰብ ክቡር ሓሳብ ይሓስብ፣ ኣብ ክቡር ነገር ከዓ ይጸንዕ። ልክዕ ከምኡ ድማ ክቡር ሰብ ክቡር ቃላት ይዛረብ፣ ኣብ ክቡር ነገር ከዓ ይመላለስ። ርኢኹም፣ ብዙሓት ሰባት ናይ ኣፍና ዋና ዕላማ እግዚኣብሔር ኣፍና ዝሃበና ሚስ ጌርናዮ ኢና። ኣፍና ንምምጋብ ዝተዋሃበና እዩ ዝመስለና። እመኑኒ፣ ካብ ምምጋብ ንላዕሊ ኣፍኪ ንኽትፈጥሩሊ እግዚኣብሔር ሂቡኪ። ከምቲ እሱ ብኣፉ ድፈጥር፣ ንስኺ ከዓ ጽባሕኪ ብኣፍኪ ክትሰርሕያን ክትፈጥርያን እዩ ኣፍ ሂቡኪ። ስለዚ ሎሚ ትዛረብዮ ንጽባሕ ይፈጥር ከም ዘሎ ዝኾነ ነገር ኣይትረስዒ። ዓወት ተዛረቢ። ናይ ኩነታትኪ ለውጢ ርሑቕ ኣይኮነን ካባኺ። ናይ ኩነታትኪ ለውጢ ኣብ ሓሳብክን ኣፍክን እዩ ዘሎ። ስለዚ ሎሚ ወስኑ፣ ብክርስቶስ ንኽትዛረቡ ወስኑ፣ ቃል ክብሪ ንኸተውፅኡ ወስኑ። ንኣፍኩም ብሓሳብ ክርስቶስ ምስልጣን ወስኑ። ኢየሱስ ንዘለኣለም ጎይታ እዩ። እስኪ ሓደ ክልተ ጥቕሲ ከንብበልኩም እሞ ብኡ ጌርና ክንከይድ ኢና። እግዚኣብሔር ምስክረይ፣ ብሩኻት ኣሕዋተይ፣ እንተ ደኣ ሎሚ እዚ ዝብለኩም ዘለኹ ወይ ድማ ናይ ኣምላኽ መንፈስ ዝብሎ ዘሎ ማለትኩም ኮይኑ እንተተረዲእኩሞ፣ ምኽንያቱ ኣነ ደይኮንኩ ድብለኩም ዘለኹ፣ እቲ ኣባይ ደሎ መንፈስ ቅዱስ እዩ ድዛረበኩም ዘሎ። ምኽንያቱ እንተ ደኣ ኣነ ከገልግል ኣምላኽ ቀቢእኒ ኮይኑ ኣነ ኣይኮንኩን ድዛረብ ማለት እዩ። እቲ ድቐብአኒ ኣምላኽ እዩ ድዛረብ። ስለዚ ብሓቂ እግዚኣብሔር ይዛረበና ኣሎ ኢልኩም ተኣምኑ እንተ ደኣ ኮንኩም፣ ናይ መጨረሻ ናይ ለውጢ መፍትሒ ሒዝኩም ክትከዱ ኢኹም። ሓደ ነገር ክነግረኩም፣ ህይወትኪ ኣብ ኢድኪ እያ። ህይወትኪ ብኢድኪ እያ። እንታይ ማለት እዩ ህይወትኪ ብኢድኪ እያ መሲልኪ? እንታይ ዓይነት ናብራ ክትነብሪ ኢኺ ዝውሰን ብኣምላኽ ኣይኮነን፣ ብኣኺ እዩ ዝውሰን። ከም መጠን ዝረኣክዮን ከም መጠን ዝተዛረብክዮን ከምኡ መጠን ክትነብሪ ኢኺ። ክሳዕ ክንደይ መጠን ትዛረብ፣ ክሳዕ ክንደይ መጠን ትዛረብ ግን ንዓኺ እዩ ዝግደፍ። ሃሌሉያ። ቆሎሴ ቆሎሴ ምዕራፍ 3 ረእዩ። ብመዝሙርን ካብ ጥቕሲ 16፣ ብመዝሙርን ብውዳሰን መንፈሳዊ ቅኔ ንሕድሕድኩም ኣስተምህሩን መዓዱን፣ ብልብኹም እውን ብጸጋ ኣምላኽ እናዘመርኩም ቃል ክርስቶስ ብኹሉ ጥበብ መሊኡ ይሕደርኩም። ቃል ክርስቶስ ኢሉ ብኹሉ ጥበብ መሊኡ ይሕደርኩም ኢሉ። ምስ ኩሉ ጥበቡ ናይ እግዚኣብሔር፣ ምስ ኩሉ ጥበቡ ናይ ክርስቶስ ቃል ማለት ኣበይ ስፍራን ከመይን ጌርካ ኣብ ህይወትካ እቲ ቃል ከም ድሰርሕ ከም ትገብርዮ ዘኽእል ጥበቡ ሒዙስ ኣባኺ ይሕደር። ንምንታይ ቃል ክርስቶስ ኣባይ ክሓድር? ምኽንያቱ ሓሳብ ክርስቶስ ክበንን ኣፍ ክርስቶስ ክበንን። ክርስቶስ ኣባኺ ክግለጽ እንድሕር ኮይኑ መጀመርታ ኣፍክን ሓሳብክን ክቆጻጸሮ ኣለዎ። ከም ሰብ እንዳተዛረብኪ፣ ከም ሰብ እንዳሓሰብኪ ክርስቶስ ኣብ ላይፍኪ ክግለጽ ኣይትጸበዪ። ክርስቶስ ኣብ ላይፍካ ክግለጽ ኣይትጸበ። ክርስቶስ ኣብ ህይወተይ ክግለጽ ክጽበ የብለይን። ክሳብ ከምቲ እሱ ዝዛረቦ ምዝራብ ደይጀመርኩ፣ ክሳዕ ቃሉ መሊኡ ኣባይ ዘይሓደረ፣ ንነገራት ከም ፍቓዱ ከም ዝኸዱ ክገብሮም ኣይክእልን እየ። ነገራት ብቐሊሉ ከም ፍቓድ ኣምላኽ ከም ዝኸዱ እትገብሮም ንስኻ ኢኻ። መኣስ ቃል ክርስቶስ መሊኡ ኣባኻ ሓዲሩ ንውሽጥኻን ንደጌኻን ንሓሳብካን ንኣፍካን ኮንትሮል ምስ ገበሮ። ዝገርም ሓቂ እዩ። ረዩ፣ ንምንታይ ቃል ክርስቶስ መሊኡ ይሕደርኩም ኢሉ? ረዩ፣ ብቓል ኮነ ወይስ ብግብሪ እትገብርዎ ዘበለ ኩሉ ብስም ጎይታና የሱስ ግበርዎ፣ ብኡ ኸዓ ንእግዚኣብሔር ኣቦ ኣመስግኑ። እዚ ቃል ብጣዕሚ ዘገርም ቃል እዩ። እግዚኣብሔር ኣምላኽ እቶም ዳግም ዝተወለዱ ደቁ ብቓል ኮነ ብግብሪ ብስም ኢየሱስ ክገብርዎን ብስም ኢየሱስ ክዛረቡን እዩ ዳግም ፈጢርዎም። እዚ ማለት በቲ ልዕል ዝበለ ስልጣን ኣብ ህይወት ክነብሩ እዩ ጸዊዕዎም። ክሳዕ ክንደይ ቃላትኪ ልዕል ዝበለ ስልጣን ኣለዎም? ምኽንያቱ ኢየሱስ ኣብ ምድሪ፣ ኣብ ትሕቲ ምድሪ፣ ኣብ ሰማይ ልዕል ዝበለ ስም ዝረኣሰ እዩ። በዚ ስም ተዛረቢ፣ በዚ ስም ንበሪ እንታይ ማለት እዩ? ይሲ በዚ ስም ተዛረብ፣ በዚ ስም ረአ፣ በዚ ስም ንበር ኢሉ እግዚኣብሔር ኣምላኽ ኣፍቂዱልካ እዩ። የሱስ ንሃዋርያት ክልእኾም ከሎ ኣብ መጨረሻ ኣብ ሰማይን ኣብ ምድርን ስልጣን ኩሉ ንዓይ ተዋሂቡ እዩ። ስለዚ ኪዱ፣ ስለዚ ኪዱ እንታይ ማለት እዩ? በዚ ናተይ ስልጣንሲ ኪዱ። ክሳዕ ክንደይ ኣፍኪ ስልጣን ኣለዎ? ክሳዕ ክንደይ ኣፍካ ስልጣን ኣለዎ? ብክርስቶስ ምዝራብ ከመይ እዩ? ብኢየሱስ ምዝራብ ከመይ እዩ? እሱ ኣብ ምድሪ ከመይ እዩ ዝዛረብ ነይሩ? እስከ ኣብ ዘለኹሞ በኢየሱስ ክርስቶስ ስም በሉ። ኣነ ብስሙ እየ ዝዛረብ በሉ። ኣነ ብስሙ እየ ዝኸይድ በሉ። ኢየሱስ ኣብ ምድሪ ክመላለስ ከሎ ካብ ኣፉ ዝወፀ ቃል ንኹሉ ክገዝእን ክስልጥንን ከሎ ኢና ንርኢ። ገረብ ንቓል ኣፉ ክእዘዞ ከሎ ርኢና። ማዕበል ንቓል ኣፉ ክእዘዞ ከሎ ርኢና። ኣጋንንቲ ንቓል ኣፉ ክእዘዝዎ ከለዉ ርኢና። ዝሞተ ንቓል ኣፉ ክእዘዝ ከሎ ርኢና። ብጣዕሚ ብዘገርም ስልጣን ክመላለስ ከሎ ርኢናዮ። ኣብ ሓደ ስፍራ ክልምን ክበኪ ክሻቐል ከሎ ንርእየን ኢና። ኣብ ኩሉ ብስልጣን ቃሉ ነገራት ክቀያየሮም ከሎ ኢና ንርኢ። ካበይ ኢኺ ደኣ ተማሂርክዮ እስኺ ትጭነቕን ትበኺን ዘለኺ? ብክርስቶስ ዝንበር ናብራ ናይ ብኽያትን ናይ ምልማንን ናይ ጭንቀትን ኣይኮነን። ብክርስቶስ ዝንበር ናብራ ናይ ስልጣናት ናብራ እዩ፣ ናይ ስልጡናት ናብራ እዩ፣ ናይ ነገስታት ናብራ እዩ። ኣዘ ኪንግ ምንባር ተምሃር ብራዘር። ክርስቶስ ንዝደለየ ነገር ኣብ ዝደለየ ሰዓት ብኣፉ ከም ዝልውጥ እዩ ዝኣምን። ንስኻ ኸ ከምኡ ትኣምን ዲኻ እዩ ትሕቶ። ነገራት ዘይመልክዖም ክሕዙ ከለዎ ኣፍካ ከመይ እዩ? ንኣብነት ኢየሱስ ናፍታ ገረብ ክበልዕ ከይዱ ምስ ረኣያ ፍረ ይጸንሐቶን በቃ ከቐጽላ ስለ ዘይደለየ ካባኺ ደጊሙ ፍረ ኣይበላዕ ኢሉ ረጊምዋ። ከም ኣፉ ኸዓ ቀምሲላ ተሪፋ። ክሳዕ ክንደይ ኢኻ እስኻ ሕማም ምስ ረኣካስ ክቕጽል ስለ ዘይትደልዮ በናዝሬት በኢየሱስ ስም ቀምስል ትብሎ? ክሳዕ ክንደይ ኢኺ ኣብ ቤት ክነውፅእ ምስ ረኣኪ ከምቲ ኢየሱስ ክርስቶስ ዝነበራ መርከብ ማዕበል ምስ መጻ ብድድ ኢሉ ተሲኡ በኢየሱስ ክርስቶስ ስም ጸጥ በል ይሲ ብድድ ኢሉ ተሲኡ እንታይ እዩ ገይሩ? ነቲ ማዕበል ገነሖ እዩ ዝብል ሓቀይ? እወ። ንስኻ ኸ ክሳዕ ክንደይ ኣብ ናብራኻ ማዕበል ምስ ተሰአ in Jesus mighty name ጸጥ በል ትብል? ኣፍካስ ኣላማሚድካዮ ዲኻ ብክርስቶስ ምዝራብ? ኣፍኪ ኣላማሚድክዮ ዲኺ ብክርስቶስ ምዝራብ? ወላስ ከም ሰብ ምዝራብ ኢኺ ትላሚድኪ? ሓደ ነገር ክነግረኩም፣ ከም ሰብ ትዛረቡ እንድሕር ኮንኩም ስቲል ናው ናብቲ ናይ ክርስቲያኒቲ ለቨል ኣይበጻሕኩም እንደለኹም። ክርስቲያን ካብ ናይ ሰብ ደረጃ ዝሓለፈ እዩ። ክርስቲያን ማለት ቦርን ኤጌን፣ ይሲ ቦርን ኤጌን ዝኾነ ካበይ ዝተወለደ? ካብ እግዚኣብሔር ዝተወለደ ማለት እዩ። ካብ እግዚኣብሔር ዝተወለደ ከም ሰብ ኣይኮነን ዝነብር። ኣብዚ ምድሪ ክልተ ዓይነት ክላስ እዩ ዘሎ። ናቹራል ኖርማል ናብራ ዝነብር ሰብ ኣሎ፣ ሱፐር ናቹራል ናብራ ዘለዎም ከ ኣለዉ። ይሲ ኩሉ ይኮነን ብስም የሱስ ክነብር ተፈቒዱሉ። ዳግም ዝተወለዱ ጥራሕ እዮም ብስም የሱስ ዝነብሩ። ስለዚ ከም ኩሉ ትዛረብ ተኾንካ ከም ኩሉ ከዓ ክትነብር ኢኻ። እስከ ኣብ ህይወተይ ክቕጽል ዘይደልዮ ኣይቅጽልን ይበሉ። ሻካታ ፕራኔኮዛ ቲኬሌቬንቴ ኣልኮዛ ፍራህዲኮዛ ማቴልኪ ባሃዲያ ላቦሳ። ንየሱስ ተገሪሞም ሓቲቶሞ፣ "ጎይታ" ኢሎሞ፣ "ከመይ ኢሉ እዚ ነገር እዚ ኮይኑ?" ኢሎም ብዛዕባ እታ ገረብ ብጣዕሚ ተገሪሞም። ዣኮንድሮ ሲ ኣላቪያ ኮዛ ሲ ኣላኩንድራ ኒሃዲጌ ካላቫያ ደሊቫ ኣዞስትሪ ኦዛ ፓሃቲ ኮላ ጂቫንትሬኔ ኮዛ። ሃሌሉያ፣ ሃሌሉያ፣ ሃሌሉያ። ስለዚ ክሳዕ ክንደይ ከም ክርስቶስ ብኣፍክን ብሓሳብክን ምምልላስ ጀሚርክ ኣለኺ? ቀዳማይ ዮሃንስ ንኺድ እስከ። ቀዳማይ ዮሃንስ ምዕራፍ 4 ጥቕሲ 17፣ "ከምቲ ንሱ ዘለዎ ከምኡ እውን ንሕና ኣብዛ ዓለም እዚኣ ኢና ዘሎና እሞ ብመዓልቲ ፍርዲ ትብዓት ምእንቲ ክህልወና በዚ እታ ፍቕሪ ኣባና ተፈጸመት።" ዋው፣ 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 ዋው! ዘገርም ቃል እዩ ሃዋርያ ተዛሪቡ። ከምቲ ንሱ ዘለዎ መኣስ? ሕጂ። ሕጂ ኸመይ እዩ ዘሎ እሱ? ሕጂ ኣበይ እዩ ዘሎ እሱ? ሕጂ ከምቲ ትማሊ ከም ድላዮም ቱፍ ድብሉሉ ዝነበሩ፣ ከምቲ ትማሊ ከም ድላዮም ድጸፍዕዎ ዝነበሩ፣ ሕጂ ከምኡ ይኮነን ደሎ። ሕጂ ኖን ክጸፍዕዎ ዘለዎ ስፍራ ክቐርብዎ ይክእሉን እዮም። ሕጂ ኖን ቱፍ ክብሉሉ ንየሱስ ዘለዎ ስፍራ ክበጽሕዎ ይክእሉን እዮም። ዮሃንስ ኢሉ ነዚ ሕጂ ዘለዎ ስፍራ ምስ ረኣክዎስ ኢሉ ከም ምዉት ኮይነ ወደቕኩ ኢሉ። እቲ ዘሰንብደኩም ግን እሱ ይኮነን። ሕጂ ከምቲ ንሱ ዘለዎስ ከምኡ ድማ ንሕና ኣብዛ ዓለም እዚኣ ካታልቬኮዛ ልክዕ ከምቲ እሱ ብስልጣን ደለዎስ ሕጂ ኸዓ ንስኻ ኣብዚ ምድርስ ብስልጣን ከምኡ ኢኸ ዘለኺ። ኢየሱስ ድላይኪ ከም ትገብሪ ኣብ ምድሪ እዩ ዝፈልጥ። እስኺ ኢኺ ከምኡ ከም ትገብሪ ደይ ትፈልጢ እቲ ሽግር። ስለዚ ጎይታ ኢልካ 10 ግዜ ክትልምንዮ ከለኺ እሱ ኸዓ ዘድልየኪ እኮ ኣብ ኢድኪ ሂበኪ እየ፣ "Do it whatever you want" እዩ ዝብለኪ። ዝደለኽዮ ግበሪ እዩ ዝብለኪ። ዋይ? ምኽንያቱ ስሙ ብኢድኪ እዩ ዘሎ። "In Jesus mighty name" እንዳበልኪ ንነገራት ምቅያር ተምሃሪ። ካታላሳቴ ኮራዲያ ላቦሳ። ከምቲ ንሱ ዘለዎ፣ ከምቲ ንሱ ዘለዎ ከምኡ ድማ ንሕና ኢና። ስለዚ ከምቲ እሱ ድብሎ ምባል ክንመሃር ኣለና። ያ፣ ከምቲ እሱ ዘለዎ ምዝራብ ክትመሃር ኣለኪ። ይሰልጠኒ ዶ ይኸውን እዚ ጉዳይ? የእትውኑ ዶ ይኾኑ ትብሎም ዞም ስራሕ? ኣብዚ ዓዲ ስራሕ ከዓ ይጠፍእ ኣሎ፣ ስራሕ ይጎድል ኣሎ። ሓፍተይ ናተይ፣ እስኺ ከም ሰብ ኢኺ ትዛረቢ ዘለኺ። ስቲል ናው ከምኡ ምዝራብ ኣይጀመርክን ዘለኺ። ስቲል ናው እሱ ከምኡ ይብልን እዩ። He is king። እሱ ከምኡ ይዛረብን እዩ። ንክርስቶስ ከምቲ ዝተምሃርኩሞስ ከምኡ ኩን እዩ ድብል መጽሓፍ ቅዱስ። ከመይ ኢኺ ተማሂርክዮ ንክርስቶስ? የሱስ መጺኡ ኣልኣዛር ሞይቱ ኢሎሞ፣ እንታይ እሞ ሽግር ኣለዎ ንኺድ ኢሎ። ሃሌሉያ። ዋይ፣ እሱ እንተ ደኣ ኣሎ ሞት ከም ዘይቅጽል ይፈልጥ እዩ። ተኣምኒ ዲኺ ንስኺ ኸ ጉዳይኪ እስኺ ክሳብ ዘለኺ ከም ደይመውት? ተኣምን ዲኻ ብራዘር ንስኻ ዝሞተ ዝበሃል ጉዳይካ ብኣፍካ ህይወት ከም ትቦ? ኣብ ኣፍካ ህይወት ከም ዝወፅእ ተኣምን ዲኻ? ኢየሱስ ንኣፉ ይኣምኖ ነይሩ፣ እስኻ ኸ ተኣምኖ ዲኻ ንኣፍካ? ለውጢ ብዚ እዩ ዘሎ። ዣላጋዶሲ ክራህኒኮዛ ሊኣክሪቫ ሃዲና ማጋይ ፓዜፍራኒኮዳ ሊኣዞሳ ፓታይ። ሃሌሉያ። ኣልኣዛር፣ በቃ ኣነ ከምዘይ ኣለኹ መታን ክፈልጡ ንዑና ኢልዎም። ምኽንያቱ ቃሉ ካብኡ ወፂኡ ከየስለጠ ከም ዘይምለስ ፈልጥ እዩ። ክሳዕ ክንደይ ኢኻ ንስኻ ካብ ኣፍካ ዝወፅእ ቃል ከየስለጠ ከምቲ ትደልዮ፣ ከምኡ ከይገበረ ናባኻ ከም ዘይምለስ ክሳዕ ክንደይ ተኣምን? ምኽንያቱ ከምቲ ንሱ ዘለዎስ ሕጂ ከምኡ ኢኻ ዘለኻያ። ክትቅይሮ ደይትኽእል ነገር ኣብ ምድሪ የለን። ኣብዚ ደረጃ፣ ኣብዚ ርድኢት እንተ ደኣ መጺኻ፣ ኩሉ ትበኺሉ ዘለኺ ነገር ኣብ ኢድኪ ከሎ እቲ ስልጣን ኢኺ። እግዚኣብሔር ኣባኺ ከሎ ኢኺ ትጭነቕ ዘለኺ። እግዚኣብሔር ኣባኺ ከሎ ኢኺ ትፈርሒ ዘለኺ። እግዚኣብሔር ኣባኺ ከሎ ሰኣን እሱ ድዛረቦ ምዝራብኪ። ፕሊዝ፣ ፕሊዝ፣ ፕሊዝ ህዝቢ ኣምላኽ፣ ፕሊዝ፣ ንጠቀመሉ ማንነትና፣ ንጠቀመሉ ስልጣንና። ራካቴቭ ሊኤኮስትራ ሃዲኮዛ፣ ንኹሉ ሰብ ዝረኽቦ ንዓና ክረኽበና ኣይግባእን እዩ። ምኽንያቱ ንሕና ከም ኩሉ ሰብ ኣይኮናን። ከም ኩሉ ሰብ ክንከውን እንተኾይንና ደኣ እንታይ ክንገብር ንጎይታ ተቐቢልናዮ? ካብታ ንጎይታ ዝተቐበልናላ ሰዓት ካልኦት ኮይንና ኢና። ጸልማት ኔርኩም፣ ሕጂ ግን ብርሃን ኢኹም እዩ ዝብል መጽሓፍ ቅዱስ። ሃሌሉያ፣ ሃሌሉያ። እስከ ህይወት ኣብ ኣፈይ ኣሎ እስከ በሉ። ፓራቫሃዴጎሳ፣ ህይወት ኣብ ኣፈይ ኣሎ። ከምቲ እሱ ዘለዎ ከምኡ እየ ኣነ። ክቕይሮ ዝደለኹ ነገራት ስልጣን ኣብ ኣፈይ እስከ በል። ሃሌሉያ። ዢላጋዶሲ ብራህኒኮ ዛላቫዲጌዚ። እስከ ህይወት ተዛረቡ። ንኣካላትኩም ህይወት ተዛረብዎ። ንጥዕናኹም ህይወት ተዛረብዎ። ንቤትኩም ህይወት ተዛረቡ። ምኽንያቱ ከምቲ ንሱ ዘለዎ ከምኡ ኢኹም ንስኹም። ለውጢ ኣብ ቃልኪ እዩ ዘሎ። ለውጢ ኣብ ኣፍኪ እዩ ዘሎ። ቆሎሴ ምዕራፍ 4 ከምዚ ኢሉ፣ ጥቕሲ 6፣ ንነፍሲ ወከፍ ከም ዝግባእ ከመይ ጌርኩም ክትምልሱ ምእንቲ ክትፈልጡ። ርኢኹም? ንነፍሲ ወከፍ ኢሉ ከም ዝግባእ ከመይ ጌርኩም ከም እትምልሱ ምእንቲ ክትፈልጡ። ንኣብነት፣ ሕማም እንድሕር መጺልኩም ኣብ ኣካላትኩም፣ ነቲ ሕማምስ ከመይ ጌርኩም ከም ትዛረብዎ ክትፈልጡ ኣለኩም። ይሲ፣ እንተ ደኣ ኣብ ህይወትካ ዝኾነ ነገር ነውጺ ክመጽእ እንተ ደኣ ጀሚሩ፣ ነቲ ነውጽስ ከመይ ጌርካ ከም ትዛረቦስ ክትፈልጥ ኣለካ። ኣዳካ ዛያ፣ ኣብዚ ክትስልጥን ኣለካ ሓወይ ናተይ። ነገራት ክደናጉዩ እንድሕር ጀሚሮም፣ ከመይ ጌርካ ከተቃላጥፎም ከም ዘለካ፣ ከመይ ክትዛረብ ከም ዘለካ ክትመሃር ኣለካ። ህዝቢ ኣምላኽ ከመይ ከም ዝዛረብ ምምሃር የድልዩ። ረዩ፣ ዘረባኹም ብጨው እተቓመመ ኩሉ ሳዕ ኣስምሩላ፣ ኩሉ ሳዕ ብጸጋ ይኹን። ኩሉ ሳዕ ትብል፣ ሓደ ሓደ ግዜ ኣይኮነን ኢሉ። ኩሉ ሳዕ ከመይ ከም ትዛረቡስ ኩሉ ግዜ ተመሃሩ። ኩነታት ክትስኡ ከለዉ፣ ነገራት ክቀያየሩ ከለዉ፣ ህይወት ከምቲ ዝሓሰብኩሞ ዘይክትከይድ ክትርእይዋ ከለኹም፣ ከመይ ከም ትዛረቡ ሽዑ ተመሃሩ። ናይ ኢኮኖሚ ሽግር ከጋጥመኩም ከሎ፣ ከመይ ከም ትዛረቡ ሽዑ ተመሃሩ። ናይ ጥዕና ሽግር ክትርእዩ ከለኹም፣ ከመይ ከም ትዛረቡ ተመሃሩ። ኩሉ ግዜ ዘረባኹም ብጸጋ ይኹን። ኣሺካ ዙፍራ ኒኮሳ። ግሬስ ማለት ኩሉ ግዜ ብኣፍካስ ግሬስ ተዛረብ። ግሬስ ድማ ክርስቶስ ባዕሉ እዩ። ኢን ክራይስት ተዛረብ። ፓዳስ ካላባያ። ኩሉ ግዜ ዘረባኹም ብጸጋ። ላታዬ ካታ፣ ነገረይ ክብሪ ኣቶ ፍራዲኮዛ ሲኣላኩዳ፣ ነገረይ ሰላሚ ዴሊዛ፣ ኢኮኖመይ መሊኡ የንጀርብብ ኣሎ። ሪቫ ኣታ፣ I speak life. I speak life. ብራዘር፣ ከም ዓርክኻ ምዝራብ ኣቋርጾ። ንዓርክኻ በዘራርባኻ ሰዓሮ፣ ከማኻ ከም ዝዛረብ ግበሮ። እስኻ ከም ክርስቶስ ክትዛረብ ኢኻ ተጸዊዕካ። ትምህርተይ ስለ ለውጢ እዩ ዘሎ። ኣምላኻዊ ለውጢ ኣብ ህይወትካ ክመጽእ ኣምላኻዊ ኣፍ ቀዲምካ ክትሕዝ ኣለካ እዩ ዘረባይ። ኣፍና ክግረዝ ኣለዎ። ንኣፍና እምነትና እምበር ስምዒትና ክቆጻጸሮ የብሉን። ይሲ ተኣምኖ ነገር ምዝራብ ጥራሕ ክትመሃር ኣለካ። ስፒክ ግሬስ። ጸጋ ተዛረብ፣ ጸጋ ተዛረብ፣ ጸጋ ተዛረብ። ጸጋ ትዛረብ እንተ ደኣ ኾንካ፣ ብጥበብ ኣምላኽ፣ ብሓይሊ ኣምላኽ፣ ብኸኣልነት ኣምላኽ ምዝራብ ጀሚርካ ኣለኻ ማለት እዩ። ንኣምላኽ ከም ትፈልጦ ካብቲ ሓደ መለክዒኻ ኣብ ኣዘራርባኻ እዩ። እንተ ደኣ ሰብ ንኣምላኽ ብትኽክለኛ መንገዲ ክፈልጦ ጀሚሩ፣ ከም ኣምላኽ ምዝራብ እዩ ዝጅምር። ምኽንያቱ ሰብ ምስቲ ዝውዕሎ ከምኡ እዩ ዝዛረብ እያ። ምኽንያቱ እቲ ውዕሎ ይጸልወካ እዩ። ናይ ብሓቂ ሓደ ሰብ ከኣ ምስ ኣምላኽ ዝውዕል እንተኾይኑ፣ ምስ ኣምላኽ ርክብ እንተ ደኣ ኣለዎ ኮይኑ፣ ኣብ ኣፉ ኢኻ ትረኽቦ። ውድቀት ኣብ ኣፉ የለን። ኦንሊ ጸጋ ጥራሕ እዩ ብኣፉ ዘሎ። ማይ ጋድ፣ ኦንሊ ጸጋ። ከመይ ንነገራት ከም ዝዛረቦም ብስርዓት ፈልጥ እዩ ማለት እዩ። ሲምፕሊ ኣብ ኣዘራርባኹም እንተ ደኣ ትወድቁ ኣለኹም ኮንኩም፣ ውጽኢት ንኣምላኽ ስለ ደይንፈልጦ እዩ። ሃሌሉያ። ህይወተይ ድዛረብ እስከ በሉ። ህይወተይ ድዛረብ እስከ በሉ። ህይወተይ ድዛረብ እስከ በሉ። ኩሉ ግዜ እስከ በሉ። ብጸጋ እየ ድዛረብ በሉ። ብጸጋ እየ ድዛረብ በሉ። ኩሉ ግዜ ኣብ ኣፍኩም ጸጋ ይብዝሐልኩም። ኩሉ ግዜ ኣብ ኣፍና ጸጋ ይብዝሐልና። ስለዚ ካብ ሎሚ ንደሓር ዝደለኹሞ ኣብዚሕኩም ኮንፈስ ክሳብ ዘይገበርኩሞ ብህይወትኩም ኣይትርእይዎን ኢኹም። ድላይኩም በሉኒ፣ ድላይኩም ዝደለኹሞ ኣብዚሕኩም ተዛረብዎ። የሱስ ንዘለኣለም ጎይታ እዩ። ዘድልየኩም ብኣፍኩም ኣብዚሕኩም ተዛረቡ። እትደልይዎ ብኣፍኩም ኣብዚሕኩም ተዛረቡ። ቃል ህይወት ኣብዚሕኩም ተዛረቡ። ቃል ህይወት ኣብዚሕኩም ተዛረቡ። መዝሙር ዳዊት 116። መዝሙር ዳዊት 116 ካብ ጥቕሲ 7። ነፍሰይ እግዚኣብሔር ሰናይ ገይሩልኪ እሞ ናብ ዕረፍትኺ ተመለሲ። ንነፍሰይ ካብ ሞት፣ ነዒንተይ ካብ ንብዓት፣ ነእጋረይ ካብ ምውዳቕ ኣድሒንካየን ኢኻ እሞ፣ ኣብ ቅድሚ እግዚኣብሔር ኣብ ሃገር ህያውያን ክመላለስ እየ። ኣመንኩ፣ ስለዚ ተዛረብኩ፣ ኣዝየ ተጨኒቐ ነበርኩ። ረአዩ፣ ኣዝየ ተጨኒቐ ነበርኩ ኢሉ። ግን እቲ ዝገርመኩም ነገር፣ ኣዝዩ ተጨኒቑ ከሎስ ዝዛረቦ ዘሎ ቃል ግን ስምዕዎ። በቃ፣ ነዒንተይ ካብ ንብዓት፣ ነእጋረይ ካብ ጥፍኣት ኣድሒንካየን ኢኻ፣ ነብሰይ ንዕና ኣብ ዕረፍቲ ክእተዊ ኣመንኩ፣ ስለዚ ተዛረብኩ ኢሉ። ኣነ ነቲ ዝኣምኖ እየ ዝዛረቦ፣ ግን ዙርያይ ከዓ ኣዝዩ የጨንቐኒ ኣሎ ኢሉ። ኣሕዋት፣ ኣብ መንጎ ብዙሕ ዘጨንቐኩም ነገራት፣ ንጭንቀትኩም ብኣፍኩም ክሳዕ ዘየውጻኹሞ፣ ጭንቀትኩም ንዓኹም ክሕዘኩም ዓቕሚ ክሳዕ ዝስእን ክትገብርዎ ትኽእሉ ኢኹም። ኣብ ማእከል እቲ ንምስጋና ዘይምችእ ኩነታትኩም፣ ከናፍርኩም ምስጋና ኣምላኽ ተደኣ መሊኡ፣ ከናፍርኩም ጸጋ ኣምላኽ ተደኣ መሊኡ፣ ኩነታትኩም ንዓኹም ምሓዝ ክስእን ክጅምር እዩ። ካብቲ ሓደ ኩነታትና ንዓና ንኸይሕዙና ዓቕሚ ከም ዝስእኑ ንገብሮም በዘራርባና እዩ። በዘራርባና እዩ። በዘራርባና እዩ። ማለት ክትሪኦ ትደሊ ኣብ ማእከል እቲ ሒዝካ ዘሎ ኩነታት ንዕኡ ደጋጊምካ ክትዛረቦ እንተጀሚርካ ምውጻእካ ኣይተርፈካን እዩ። ካብቲ ሓደ ንኹነታትና ንልውጠሉ መንገዲ፣ ካብቲ ዘይምችእ ኩነታት ቦግ ኢልና ንወፀሉ መንገዲ ብኣፍና እዩ። ዮናስ ምዕራፍ 2 ንኺድ። ዢኣካታያ፣ ሎሚ ዝተፈላለየ ነገራት ንነዊሕ ግዜ ሒዝኩም ኣሎ ድዩ? ግዲ የብልኩምን። እቲ ምስጢር ኣብ ኣፍኩም እዩ ዘሎ። ከመይ ጌርኩም ከም ትወፁ ክንሪኦ ኢና። ዮናስ ምዕራፍ 2 ንኺድ። ትንቢት ዮናስ፣ ትንቢት ዮናስ ምዕራፍ 2 እግዚኣብሔር ንዮናስ ዝውሕጥ ዓቢ ዓሳ ኣዳለወ። ዮናስ ከኣ ኣብ ከብዲ ዓሳ ሰለስተ መዓልትን ሰለስተ ለይትን ገበረን። ረአዩ፣ ዮናስ ናብ ማእከል ብርቱዕ ማዕበል እዩ ተደርብዩ። እቲ ስእሊ ኣብ ርእስኹም ግበርዎ። ካብዚ ዝኸፍእ ኩነታት ከም ደይብልኩም ርግጸኛ እየ። ኢማጂን ግበርዎ፣ ናብ ማእከል ብርቱዕ ማዕበል ዝተደርበየ ሰብ ረእይዎ። እዚ ከይኣክልከ መን ወሓጢኡ ዘይፈልጥ ከኣ ኣብ ከብዲ ዓሳ ኣትዩ። ባይዘወይ ከብዲ ዓሳ ብጣዕሚ ሓደገኛ እዩ፣ ኣለዎ ኣሲድ። ኣብ ከብዲ ዓሳ እዩ ኣትዩ። ዮናስ ኣበይ ኣትዩ ከም ዘሎ ይፈልጥን እዩ። ናብ ትሕቲ ምድሪ ዳ ኣተወ ከማን መሲልዎ ንዕኡ። ናብ ከብዲ ምድሪ ዳ ኣተወ እዩ መሲልዎ። ምኽንያቱ ከምኡ ኣጋጢሙ ይፈልጥን እያ። ኣብ ግብ ዝበለ ጸልማት እዩ ኣትዩ። ዮናስ ግን ከመይ ከም ድዛረብ ድፈልጥ ሰብ እዩ ነይሩ። ካታላቫያ። እቲ ዓሳ ታህሳስ ከም ደይሕዞ ከመይ ገይሩ ከም ዝገበሮ ከርእየኩም እየ። ሎሚ ኣብ ህይወትኩም ዘሎ ማንም ጸልማት ፈትዩ ድዩ ከይፈተወ ከም ድሰደኩም ክትገብርዎ ኢኹም። ማይ ጋድ፣ በፍንጭኡ ከም ድተፍአኩም ክትገብርዎ ኢኹም። ህያው ኣምላኽ ምስክረይ፣ ንኹነታትና ተማሻኺንና ለሚንና ኣይኮንናን ንወጾ። ኖ፣ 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 ኣይንማሻኸንን ኣይንልምንን፣ ብትብዓትን ብሓይልን ኢና ካብኡ ንወጽእ። እቲ መውጽኢና ከርእየኩም እየ ሎሚ። ሃሌሉያ፣ ሃሌሉያ። ርእዩ፣ ዮናስ ኣብ ከብዲ ዓሳ ኮይኑ ናብ እግዚኣብሔር ኣምላኹ ጸለየ። ኣብ ከብዲ ዓሳ ኮይኑ ክጽሊ ጀሚሩ ዮናስ። ዮናስ ዝጸለየ ጸሎት ፕሮፌቲክ ፕሬየር ይበሃል። ፕሮፌቲክ ፕሬየር ይበሃል። እዚ ትንቢታዊ ጸሎት ካብቶም ዝተፈላለዩ ጸሎት ኣብ መጽሓፍ ቅዱስ ዘለዉ፣ ምኽንያቱ ሓደ ዓይነት ጸሎት ኣይኮነን ዘሎ መጽሓፍ ቅዱስ፣ ዝተፈላለየ ጸሎት እዩ ዘሎ። ካብቶም ዝተፈላለዩ ጸሎት እዚ ጸሎት እዚ ትንቢታዊ ጸሎት ዝበሃል ብጣዕሚ ሓደገኛ ጸሎት እዩ። ርእዩ፣ ከምዚ ኢሉ በለ ድማ፣ ካብ መከራይ እተላዕለ፣ ርእዩ፣ ካብ መከራይ እተላዕለ ናብ እግዚኣብሔር ኣእዌኹ፣ ንሱ ኸኣ መለሰለይ። ጠጠው በሉ። ኣምላኽ ጌና ኣይመለሰሉን እኮ ዘሎ፣ ጌና ከብዲ ዓሳ እዩ ዘሎ። ጌና ከብዲ ዓሳ ከሎ ጸሎቱ ጌና እንዳጀመረስ ጌና ከይተመለሰ ጸሎቱ ኣፉ ግን ቀይርዎ። ኣምላኸይ ግን ንጸሎተይ መለሰለይ ኢሉ። ማይ ጋድ! ማለት ነቲ ዘለዎ ዘይኮነስ ነቲ ዝኣምኖ ክዛረብ ጀሚሩ። ክሳዕ ክንደይ ኢኺ ጌና ናይ ጸሎትኪ መልሲ ከይረኣኪ ከም ዝመለሰልኪ ንእግዚኣብሔር ከተመስግኒ ትጅምሪ? ረኣዩ። ኣምላኸይ መለሰለይ። ኣብ ከብዲ ሲኦል ኮይነ ኣእዌኹ። ረኣዩ። ኣብ ከብዲ ሲኦል ኮይነ ኣእዌኹ። ኣብ ሲኦል ዳኣተውካ እዩ መሲልዎ ዘሎ ሰው። ምኽንያቱ ኣበይ ከም ዘሎ ንባዕሉ ጨኒቆ እዩ ዘሎ። ረኣዩ። ኣብ ከብዲ ሲኦል ኮይነ ኣእዌኹ፣ ንስኻ እውን ንድምፀይ ሰማዕካ። እንተ ደኣ ብዙሕ ግዜ ጸልየ፣ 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 ናይ ጸሎተይ መልሲ ክሳብ ሕጂ ረኸብኩን፣ እግዚኣብሔር ንዓይ ከ ንምዃኑ ይሰምዐኒ ድዩ ትብል እንድሕር ኮንኪ፣ በዚ ካይዳ እዚ ክሰምዐኪ ይክእልን እዩ። እሱ ይኮነን እቲ መንገዲ። ከም ዮናስ ኩኒ፣ ከም ዮናስ ኩኒ። ጌና መልሲ ጸሎቱ ከይረኣየ፣ ኣምላኸይ ግን ሰምዐኒ፣ ፓራካድያ፣ ኣምላኸይ ግን ሰምዐኒ፣ ላኮቫ ሃድያ። እስከ ስለቲ ዝሓተትኩሞ ኩነታት ኣምላኸይ ሰሚዑኒ እስከ በሉ። ሃሌሉያ። ኣምላኸይ መሊሱለይ እዩ። ኣምላኸይ ሰሚዑኒ እዩ። ሊኦስኪ ሃዲና ማይ። እሺ፣ በለ ድማ፣ ኦኬ፣ ኣምላኸይ ድማ መለሰለይ፣ ካብ ከብዲ ሲኦል ኮይነ ኣእዌኹ፣ ንስኻ እውን ንድምፀይ ሰማዕካ። ንስኻ ናብቲ መዓሙቕ ናብ ልቢ ባሕሪ ደርቤኻኒ፣ ወሓይዝ ከበበኒ፣ ኩሉ ማዕበልካን ሞጎድካን ብልዕለይ ሓለፈ። ኣነ ኸኣ በልኩ፣ ኣብ ቅድሚ ኣዒንትኻ ተሰጎግኩ፣ ግናኸ ናብ ቅዱስ መቕደስካስ መሊሰ ክጥምት እየ። ኣብ ከብዲ ዓሳ ኮይኑስ ወፂስ ናብ ቅዱስ መቕደስ ኣምላኽ ከም ዝጥምት ተዛሪቡ። ክሳዕ ክንደይ ኢኺ ካብዚ ኩነታትኪ ወፂኺ ነቲ ጽባሕ ንግሆ ደሊኽዮ ዘለኺ ነገር ከም ትጥምትዮ ሎሚ ትዛረቢ? ሃሌሉያ። ንቅዱስ መቕደስካ ግን ክጥምት ኢሉ። ኣብ ግብ ዝበለ ጸልማት ኮይኑስ ከም ድወፅእ ክዛረብ ጀሚሩ። ንህይወትኪ ብትንቢት ክድሕን እያ። ተነበይ፣ ክንበይልኪ ጥራሕ ኣይትጸበይ፣ ምንባይ ከኣ ጀምር እስኺ። ክጥምት እየ። ማያት ክሳዕ ነፍሰይ ከበበኒ፣ መዓሙቕ ኣብ ዙርያይ ነበረ፣ ሳዕሪ ባሕሪ ኣብ ርእሰይ ተጠምጠመ። ናብ መሰረት ኣኽራን ወረድኩ፣ መሃርሃርታ ምድሪ ንሓዋሩ ኣብ ልዕለይ ኮነ። ግናኸ ንስኻ ወ እግዚኣብሔር ኣምላኸይ ንህይወተይ ካብ ጉድጓድ ኣውጻእካያ። ንህይወተይ ካብ ጉድጓድ ኣውጻእካያ። ኣብ ኩነታቱ ኮይኑስ ኣምላኸይ ንህይወተይ ካብ ጉድጓድ ኣውጻእካያ። ኩሉ ግዜ ከመይ ንኩነታትኩም ከም ትምልሱ ካብዚ ንምሃር። ሃሌሉያ። ነቲ ኩነታትኩም ዶ ምዝራብ ኣቋርጽ ረስዕዮ። ስለ ዘውጸኪ ንእግዚኣብሔር ግን ናይ ምውጻእ ቃላት ተዛረቢ፣ ናይ ምድያብ ቃላት ተዛረቢ። ኣምላኸይ ግን ንህይወተይ ኣናገፋ። ኢኮኖመይ ተቐየረ፣ ጥዕናይ ተቐየረ፣ ቤተይ ተለወጠ። ኣምላኸይ ግን ንሓዳረይ ኣድሓነለይ። ኣምላኸይ ግን ንቤተይ ለወጠለይ። ኣምላኸይ ግን ካብዚ ኩነታት ኣናገፈኒ። ኣያ ሳታላይ ራኮ ሃዲጋ ሃዜ ማዴሊ ጃላጋያ። ሃሌሉያ። ብገለ ነገር ኣይትጨነቑ። ከመይ ከም ትዛረቡ ተላመዱ። ኣፍኪ ቀይርዮ። ሃሌሉያ። ቀጺሉ ከምዚ ኢሉ፣ ኣውጻእካኒ፣ ነፍሰይ ኣብ ውሽጢ ምስ ኣሕለምለመት ንእግዚኣብሔር ዘከርክዎ፣ ጸሎተይ ናባኻ ናብቲ ቅዱስ መቕደስካ ኣተወ። ባይዘወይ፣ ጸሎትኩም ከም ዝተሰምዐ ምስ ኣመንኩም እዩ ድስማዕ። ኣምላኸይ ሰሚዕዎ ዶ ክኸውን? ኣይሰምዖን እዩ። ከም ዝተሰምዐ ምስ ኣመንክ ግን ክስማዕ እዩ። መቕደስካ ኣተወ። እቶም ናብ ሓሶትን ከንቱነትን ዘድህቡ ጸግኦም ይሕደጉ። ኣነ ግና ብድምጺ ምስጋና ክስውአልካ፣ ነቲ እተመባጻዕክዎ ኸኣ ክፍጽሞ እየ። ምድሓን ካብ እግዚኣብሔር እዩ። ዮናስ ኣብ ከብዲ ዓሳ ምስጋና ጀሚሩ። ዮናስ ኣብ ከብዲ ዓሳ ምስጋና ጀሚሩ። ልክዕ ኣብ ከብዲ ዓሳ ምስጋና ምስ ጀመረ ረእዩ። እግዚኣብሔር ነቲ ዓሳ ኣዘዞ፣ ንሱ እውን ንዮናስ ናብ ንቑጽ ምድሪ ተፍኦ። እግዚኣብሔር ነቲ ዓሳ ኣዘዞ፣ እቲ ዓሳ ድማ ንዮናስ እንታይ ገበሮ? ተፍኦ። ሎሚ እግዚኣብሔር ኣብ ህይወትኪ ካብ ምስጋናኺ ዝተላዕለ፣ ክሳዕ ክንደይ ዘመን እቲ ጉዳይ ኣሸጊሩኪ፣ ክሳዕ ክንደይ ዘመን እቲ ጉዳይ ኣሸጊሩካ ብዘየገድስ፣ ሎሚ ግን ናብ ዕረፍቲ፣ ናብ ሰላም፣ ናብ ልሙዕ ሸኻ ክተፍአካ እዩ። ጉዳይካ ክተፍአካ እዩ። መሓስካ ክስእን እዩ። ኣይከኣልኩኻን ክብለካ እዩ። ክለቀካ እዩ in Jesus mighty name። ክለቀካ እዩ in Jesus mighty name። ሃሌሉያ። ልክዕ ኢየሱስ ከምኡ እዩ ገይሩ። ኢየሱስ ሲኦል ምስ ወረደ፣ "ንውሉድካ ንባርያኻ ጥፍኣት ክርኢ ኣይትሓድጎን ኢኻ" ኢሉ ሲኦል ተፊእዎ ሽዑ። ሃሌሉያ። ኢየሱስ ንዘለኣለም ጎይታ እዩ። ስለዚ ኣሕዋተይ፣ ኩሉ ግዜ ዝስምዐና ብዘየገድስ፣ ንሪኦ ብዘየገድስ፣ ክሳዕ ለውጢ ኣብ ህይወትና ዝደለና፣ ንለውጢ ዝምችእ ከናፍር ክህልወና ኣለዎ። ማክራቬ ሱፕራህ ዲዜ ኤሊካ ባሲታ ቫይካታዬ። ሃሌሉያ፣ ሃሌሉያ፣ ሃሌሉያ። ሎሚ ብዙሓት ሰባት ንጉዳይኩም ክትፍንጽጉ ከለኹም ኣነ ርኢ ኣለኹ ብመንፈሰይ። ድፍንጽጉ ሰባት ይረኣዩኒ ኣለዉ። ኣምላኽ ምስክረይ። በቃ ገለ ሒዙ ዝጸንሐ ኢድ ክለቅቕ ከሎ ይረኣየኒ ኣሎ ሎሚ። ሃሌሉያ። My Jesus, my Jesus, my Jesus። እስከ ክንበየ በሉ ብዘለኹሞ፣ ኣብ ዘለኹሞ ተነበዩ። ፕራቬ ኮዛ ሲ ኣላ ኮዲያ ላባጋያ። ኣምላኸይ ግን ኣናገፈኒ፣ ኣምላኸይ ግን ኣውፀኒ፣ ኣምላኸይ ግን ኣልዓለኒ፣ ኣምላኸይ ግን ገለጸኒ፣ ኣምላኸይ ግን ቀበአኒ፣ ኣምላኸይ ግን ጸግኡ ብዝሐለይ። ኮዳ ሲሌቬንቴ። ጸሊ፣ ጸሊ ብዘለኹሞ ስፍራ። ማጋዳሲ ሊባ ሃዲያ ሶንዶራ ዲና ሃዚዴ ሊጀለ መገንዴ። ገለ ኣእዳው ብሓይሊ ክእለያ ከለዋ ኣነ ይርኢ ኣለኹ። ማፕሮቫ ሃዲረ ቤዴ። ኣብ ሓዳርኪ ክኸውን ይኽእል፣ ኣብ ጥዕናኺ ክኸውን ይኽእል፣ ኣብ ኢኮኖሚኻ ክኸውን ይኽእል። ዝሓዘ ግን ብሓይሊ ከም ዝለቅቕ ክትገብሮ ኢኻ። ዢቫ ኮዛ ራዲያ። Speak grace። ጸጋ ተዛረቡ። Just 1, 2 minute ጸጋ ተዛረቡ። ሃሌሉያ። ኣነ ኣይተሓዝን እየ፣ ኣነ ኣይተሓዝን እየ። ናብራይ ናብራ ፋሬስ እዩ፣ ናብራይ ናብራ ፋሬስ እዩ። ኣነ ምስ ጠሓስኩ እየ ኩሉ ግዜ። ኣነ ጠሓሲ እየ ብስም የሱስ፣ ኣነ ጠሓሲ እየ ብስም የሱስ። በል ብራዘር። ሬኦ ቭረ ኣዲኮ ዛሴሊኮ ጃላባካያ ሌሪማ ሃዛታያ ሊኣኮ ዛቲያ ላቦሳ። ቤተይ ሰላም እዩ፣ ቤተይ ደሓን እዩ። ራኮቶ ኦሎስፊ ኣቱ ዛፒያሮስኪ ዳቦጃ ሊኦ ዛፍረኒኦስኪ ኣሎብራኒካታያ ለኤረኬንደ ሊባዳያ። ሰላመይ ምሉእ እዩ፣ ዕረፍተይ ምሉእ እዩ። ዢላ ካቶ ራዲያ ራቦሴ። ኖ፣ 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 ኖ። እቶም ብጌጋ መልክዕ ዝርድኡኒ ኣብ ብርከይ ሎሚ ክምለሱ እዮም። እቶም ብጌጋ መልክዕ ዝጸረፉኒ ሎሚ ግን ተጣዒሶም ይቕሬታ ዝሓቱኒ መዓልቲ ኣኺሉ እዩ በሊ። ዣካቶሳ ሪኣኮዛ ኒቫ ኣሌኬ ዲና ማካታ። ኣብ ቅድመይ ዕርቂ እዩ ዘሎ፣ ኣብ ቅድመይ ሰላም እዩ ዘሎ፣ ኣብ ቅድመይ ፍቕሪ እዩ ዘሎ። ሪሃኪ ያሎሲ ኣላፒያ ሪያካዳ ሊኤኮዛ ማኣኔኮዛ ላዲያ ሪባካታ። ተባላሽዩ ዝበልኩሞ ነገር ሕጂ ግን ምዕራዩ ተዛረቡ። ራሃታ እያ። ተዓረ፣ ተዓረ። ብጸጋ ኣምላኽ ተቐየረ፣ ብጸጋ ኣምላኽ ተጋጣጠመ፣ ብጸጋ ኣምላኽ ጉዳይ ኣብ ቦትኡ ተመለሰ። ሃሌሉያ። ሄቫ ሄቫ ዞሳ ሌሄ ኪላ ሃዲና ሊኤኮዛ ሊኤኮዛ ፕራኔዜ ፕራኔዜ ቪኣጂላ ዙፍራኒ ኮዛ ሊኤኮዛ ፒኣዴ ሲላ ባጋታያ ሌኬንደ ሊቦሳ። መታን ኣነ ከምቲ እሱ ዘለዎ ከምኡ እየ። ስለዚ ኣነ ዝበልክዎ እዩ ዝኸውን በሊ። ነገር ከም ኣፈይ እዩ ዝኸይድ በሊ። ነገር ከም ኣፈይ እዩ ዝኸይድ። ቤተይ ከም ኣፈይ እዩ ዝኸይድ። ሓዳረይ ከም ኣፈይ እዩ ዝኸይድ። ፍታሕ ኣብ ቤተይ ኣይመጽእን እዩ። ኖ፣ ቤተይ ቤተይ ቤት ሰላም እዩ፣ ቤተይ ቤት ዕርቂ እዩ። ራኮቭራ ኔኮዛ ሊኦዛ፣ ደቀይ ኣኽበርተይ እዮም፣ ደቀይ ተኣዘዝተይ እዮም። ሪኣጆቭራ ዲኮዛ ራዲያ ራቦሴ፣ ማዕጾ ናይ ስራሕ ስለ ዝኸፈትካለይ ተባረኽ። ማዕጾ ናይ ስራሕ ንዓይ ክፉት ስለ ዝኾነ ኣምላኸይ ተመስገን። ኣብ ኩሉ ንዓይ ዌልካም ስለ ዝኾነ ኣምላኸይ ተባረኽ። ኣብ ኩሉ ንዓይ ዌልካም ስለ ዝኾነ ኣምላኸይ ተባረኽ። ኣምላኸይ ተባረኽ። ሪኣኩዳ፣ ቢዝነሰይ ስለ ዝዓበየ ኣምላኸይ ተባረኽ። ኢኮኖመይ ስለ ዝዓበየ ኣምላኸይ ተባረኽ። ሪኣኮፍራ ኣኔኮ ዛራዲያ ላቦሳ፣ ዢኣካቴኒ ማሳንቶራዲያ። ኣነ ሎሚ ቃል ኣውጻኹ፣ ህይወት ዘይብሉ ዘበለ ነገር ካብ ቤትኩም ኣለናዮ ሎሚ። ህይወት ዘይብሉ ነገር ካብ ቤትኩም ኣለናዮ። ሎሚ ክጽልየልኩም ዝደሊ ሰባት ኣለኹ ኣነ። ብፍላይ ብፍላይ ደቅኹም ካብ ምሕር ዲፕሬሽን ዝተላዕለ ካብ ገዛ ዘይወፁ በይኖም ዝኾኑ ሎሚ ከነውፅኦም ኢና in Jesus mighty name። ከምኡ ዓይነት ደቂ ዘለውኹም ሰባት ሎሚ ብእምነት ኣብቲ ዘለኹሞ ስፍራ ኣእዳውኩም ኣልዕሉለይ። ፔዲላ ሳታላባጋያ፣ ህይወት ክዛረብ ሎሚ። ሃሌሉያ። በናዝሬቱ በኢየሱስ ክርስቶስ ስም ኣብ ቤቶም ከም ዝኣትዉ ዝገበሮም ኣእምሮኦም ዝሓዘ right now in Jesus mighty name ሰበርናዮ። In the name of Jesus ሰበርናዮ። In the name of Jesus ሰበርናዮ። In the name of Jesus ሰበርናዮ። በኢየሱስ ክርስቶስ ስም ኣብ ኣእምሮኦም ህይወት ተዛረብኩ። ንሶም ብሩኻት እዮም፣ ንሶም ብሩኻት እዮም። ምእታዎም ምውፅኦም ኩሉ ብሩኽ እዩ። ምስ ሰብ ሕውሳት እዮም፣ ምስ ቤተሰቦም ሕውሳት እዮም። ናይ ስራሕ ሰባት እዮም። ኣትዮም ቤቶም ዝምለሱ እዮም። በናዝሬቱ በኢየሱስ ስም ኣብ ገዝኦም ኮፍ ዘይብሉ እዮም። በናዝሬቱ በኢየሱስ ክርስቶስ ስም ማዕጾ ዘይዕጸው እዮም። በናዝሬቱ በኢየሱስ ክርስቶስ ስም ካብዛ ሰዓት እዚኣ ንስራሕ ንናብርኦም ንኹሉ ካብ ቤቶም ከም ዝወፁ ገበርናዮም። ካብቲ ተዓጽዮምሉ ዘለዉ ስፍራ ምውፃእ ኮነሎም፣ ምውፃእ ኮነሎም። In Jesus mighty name ድንገታዊ ለውጢ ኣብ ኣእምሮኦም፣ ድንገታዊ ለውጢ ኣብ ልቦም፣ ሃንደበት ምፍታሕ ተሰምዖም። ካብ ሎሚ ተፈትሑ፣ ካብ ሎሚ ተለቐቑ፣ ካብ ሎሚ ድሓን ኮነሎም፣ ካብ ሎሚ ወፁ፣ ካብ ሎሚ ካብቲ ቅድም ትፈልጥዎም ንላዕሊ ኣዝዮም ጠዓሙ። ኣዝዮም ጠዓሙ። ራካዴ ጂላባጋታ፣ ካብ ዕፁ ማዕጾ ወፁ፣ ካብ ዕፁ ማዕጾ ወፁ፣ ካብ ዕፁ ማዕጾ ወፁ፣ ካብ ዕፁ ማዕጾ ወፁ። ናይ ኣእምሮኦም ዓቕሚ ሒዝዎ ዝጸንሐ ተፈትሐ። ኣእምሮኦም ሎሚ ብምሉእ ዓቕሞም ክሰርሕ ክጅምር እዩ። ሓለፋ ሰቦም ክገብሩ ከም ዝኽእሉ ኣመኑ፣ ኣመኑ። ስለ ገዛእ ርእሶም ዝነበሮም ተስፋ ምቑራጽ ሎሚ ወደቐ። ካብ ሎሚ ተስፋ ምቑራጽ ገደፍዎ። ካብ ሎሚ ናብ ሰሓቕ ኣተዉ፣ ናብ ዕረፍቲ ኣተዉ፣ ናብ ምክንዋን ኣተዉ፣ ናብ ፍርያማ ህይወት ኣተዉ፣ ናብቲ ዝተምሃሩሉ ብእኡ ንኽሰርሑ ማዕጾ ተኸፈተሎም። In the name of Jesus. In the name of Jesus. ሃሌሉያ። እግዚኣብሔር ኣቦዬ ተባረኽ። እግዚኣብሔር ኣምላኽ ተባረኽ። ኩሉ ደሓን ስለ ዝኾነ ተባረኽ። ህይወት ስለ ዝኾነ ተባረኽ። ህይወት ስለ ዝኾነ ተባረኽ። ዘይፈሪ ዘበለ ነገር ኣብ ቤትና ስለ ዘየለ ተባረኽ። ናትና ኩሉ ፈራይ ስለ ዝኾነ ተባረኽ። ኩሉ ንሕና ንሕዞ ጽቡቕ ስለ ዝኾነ ተባረኽ። ኣእጋርና ዝኣተውኦ ኩሉ ኣማን ስለ ዝኾነ ተባረኽ። ናትና ዘበለ ነገር ኩሉ ክብሪ ስለ ዝኾነ ተባረኽ። In Jesus mighty name ክብሪ ኩሉ ንዓኻ ይኹን። ኣሜን፣ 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 ኣሜን። ሃሌሉያ። እንኳዕ ሓጎሰኩም። ሃሌሉያ። Rejoice in the Lord. ሃሌሉያ። ብጎይታ ተሓጎሱ፣ ብጎይታ ደስ ይበልኩም። እግዚኣብሔር ኣምላኽ ስሙ ዝተባረኸ ይኹን። ጎይታ ስሙ ይባረኽ። ስለዚ በዚ መገዲ እዚ ኣብ ህይወትኩም ዘገርም ለውጢ ክትርእዩ ኢኹም። ንጎ ተሲእኹም ትንቢት ጀምሩ፣ ብልዒ ከይትጅምሩ። ቅድሚ ምብላዕ ምንባይ ጀምራ ሓፍተይ ናተይ። ተሲእኪ እዚ ቃላት እዚ ብኣፍኪ ውፅዮ። ኢየሱስ ጎይታ እዩ። ቅድሚ ምቁያቕ ምንባይ ጀምሪ። ኢየሱስ ጎይታ እዩ። ህይወት ተነበይ። ኦኬ፣ እግዚኣብሔር ኣምላኽ ስሙ ዝተባረኸ ይኹን። I love you so much ንኩልኹም። Thank you so much ኩልኹም ክሳብ ሕጂ ክትከታተሉና ዝጸናሕኩም። እግዚኣብሔር ኣምላኽ ጸጉ የብዝሐልኩም። ድሕጉስ ብስራት ከዓ ክነግረኩም። ዝመጽእ ዘሎ ዓርብን ቀዳምን ናይ CRG ቸርችና ንክርስቶስ ዝገልጽ ትውልዲ እዩ ድብል ቸርችና ንክርስቶስ ዝገልጽ ትውልዲ ካልኣይ ዓመቱ ካብ ድምስረት ክኸውን እዩ። ስለዚ ናይ ካልኣይ ዓመትና ኔክስት ዊክ ከነብዕል ኢና። ቸርች ምስ ተኸፈተ ከዓ ምስ ኩልኹም ቅዱሳን ኣብ ቸርች ኮይንና ከነብዕል ኢና። ስለዚ ንጽባሕ ዓርብን ቀዳምን ናይ ካልኣይ ዓመትና ኮንፈረንስ ክህልወና እዩ። ብፍላይ ቀዳም ቴሌፎን ንኹልኹም ክድውሉ ኸነፍቅደልኩም ኢና። ኣገልግሎትና ጀሚሩ ክሳዕ እዚ ሰዓት እዚ ኣምላኽ ኣብ ህይወትኩም ድገበረልኩም ነገር ነብሲ ወከፍኩም ቴሌፎን ደው ኢልኩም ክትምስክሩልና እጋብዘኩም ኣለኹ። ኣምላኽ ገይሩለይ እዩ ትብሉ እንድሕር ኮንኩም፣ ንሕና ኸዓ ምሳኹም ክንሕጎስ፣ እቲ እግዚኣብሔር ዝሰርሖ ዘሎ ስራሕ ከዓ ክንሰምዖ መታን ተዳለዉ ኩልኹም ንጽባሕ ቀዳም። ካብ ሰዓት 4 ክጅምር እዩ፣ ድምስክሩ ኣሕዋት ኣብዚ ክመፁ እዮም። ድበዛሕኩም ግን ቴሌፎን ክኸፍተልኩም እየ፣ ኣነ እውን ክህሉ እየ። ምስክርነትኩም ክሰምዖ ብጣዕሚ እየ ድደሊ። ስለዚ ቃል ኣፍኩም ኣውፂኹም ክትባርኹና ትደሊ ብኣፍኩም ጽባሕ ቀዳም ክድውሉ ተዳለዉ ኩልኹም። ጽባሕ ቀዳም ናብ ዝኾነ ከይተብሉ ናይ ቸርች ፕሮግራም ኢልኩም ምሳና ሓቢርኩም ትሕጎስሉ መዓልቲ ክኾነልኩም እዩ። ነብሲ ወከፍኩም ምስክርነትኩም ኣብዚ ኩሉ ጉዕዞ ዝተጓዓዝኩሞ ምሳና ኣምላኽ ዝገበረልኩም ሰናይ ነገር ክትምስክሩልና ኢኹም። ኩልኹም ኢቭን ናይ CRG ኣባላት፣ ናይ CRG ኣባላት ከይተረፍኩም ንጽባሕ ቀዳም ንምስክርነት ቢ ሬዲ፣ ተዳለዉ፣ ተዳለዉ። ደይ ትምስክሩ ሰባት ኣይትኾኑ፣ መስከርቲ ሰባት ኩኑ። እግዚኣብሔር ኣምላኽ ስሙ ዝተባረኸ ይኹን። ሳላ ምስክርነቶም ሰዓሩ እዩ ድብል። ስለዚ ጽባሕ ቀዳም እግዚኣብሔር ኣምላኽ ዝገበረልኩም ነገር ክትምስክሩ ንኩልኹም ኣፍ ደገ ክኸፍተልኩም እየ። ናይ ኩልኹም ምስክርነት ድማ ክንሰምዕ ብብዙሕ ሓንቀውታ ክንጽበየኩም ኢና። ቀዳም ካብ ሰዓት 4 ናይ ምስክርነታት ግዜ ክህልወና እዩ። ሓደ ክልተ ድኾኑ ኣሕዋት ኣብዚ ክመፁ እዮም ብኣካል፣ ካልኦት ኩልኹም ኣሕዋት ግን ኣብ ዘለኹምሞ ክትምስክሩልና ኢኹም ብቴሌፎን ማለት እዩ። ኣምላኽ ስሙ ዝተባረኸ ይኹን። እግዚኣብሔር ኣምላኽ ብነገር ኩሉ ምሳኹም እዩ። ናይ መጽሓፍ ከም ዝበልኩኹም ኣብቲ ዝሃብናኩም ቴሌፎን መጽሓፍ፣ እዛ መጽሓፍ እዚኣ ኣብ ኢድኩም ክትኣቱ ትደልዩ ወርሒ ወርሒ እያ ትወፅእ። ፕሊስ፣ ፕሊስ ቀልጢፍኩም በዚ ብታሕቲ ተጻሒፉልኩም ዘሎ ቴሌፎን 44 ድውድእ ደው ኢልኩም ወይ ብፌስቡክና ክራይስት ሪቪሊንግ ጀነሬሽን ዝብል ኣቲኹም ሓብሩና ኢኹም። ናይ መጨረሻ ንቤት ኣምላኽ ክንቦ ንደሊ መስዋእትና፣ ንቤት ኣምላኽ ክንቦ ንደሊ ናይ ፍታው ውህበትና፣ ንቤት ኣምላኽ ክንቦ ንደሊ ኣብ ቅድሚ እግዚኣብሔር ክንስውኦ ንደሊ ዘርእና ውህበትና፣ ከምኡ ድማ ዕሽርኩም ክትቡ ትደልዩ ስዊሽ ናምበር ክበኩም እየ። በዚ ስዊሽ ናምበር ጌርኩም እቲ ክትብዎ ትደልዩ ንቤት ኣምላኽኩም ክትቡ ትኽእሉ ኢኹም። ስለዚ፣ እዛ ቴሌፎን ደይኮነት ካልእ ቴሌፎን ክጽሕፈልኩም እዩ ናይ ዕሽር ደድሕር እዚኣ ክትመጽያ ማለት እዩ። ኩልኹም እቲ ክትብዎ ድደለኹም ኣብ ኢድኩም ሓዝዎ ክባርኸኩም እየ። ሃሌሉያ። ኢየሱስ ጎይታ እዩ። በናዝሬቱ በኢየሱስ ክርስቶስ ስም እግዚኣብሔር ኣምላኸይ ካብ ቤትካ እባርኾም ኣለኹ። ስለ መስዋእቶም፣ ስለ ናይ ፍታው ውህበቶም፣ ስለ ዘርኦም፣ ስለ ንዕዮኻ ዝህብዎ ዘበለ ኩሉ ኣምላኸይ ብሽም ኢየሱስ ክርስቶስ ኣታዊኦም ዘበለ ብሩኽ እዩ። ናቶም ዘበለ ብሩኽ እዩ። ከምቲ ነታ ዘይትሓልፍ መንግስቲ ድዘርኡ ዘለዉ በኢየሱስ ስም ዘይሓልፍ ክብርን ኣኽሊልን ይጽበዮም ስለ ዘሎ የመስግነካ ኣለኹ። ብዕሽሮም ዝእመኑ ኩሎም በኢየሱስ ክርስቶስ ስም ይባርኾም ኣለኹ። ከምቲ እስኻ ዕሽር ናብ ቤተይ ይእቶ፣ ዕሽር ናተይ ድበልካና ኣምላኸይ በኢየሱስ ስም ኩልኹም ብዕሽርኩም ትእመኑ ኣብ ዘለኹምሞ ናይ እግዚኣብሔር ጸጋ ይብዝሐልኩም። ኣብ ዘለኹምሞ ስለ እሙንነትኩም ንእግዚኣብሔር ስለ ምኽባርኩም መመሊሱ ክብሪ ኣምላኽ ኣብ ህይወትኩም ይገለጽ። In Jesus mighty name, ኣሜን። በዚ ኣብ ታሕቲ ተጻሒፉልኩም ዘሎ ብኡ ጌርኩም ክትሰዱልና ትኽእሉ ኢኹም። እግዚኣብሔር ኣምላኽ ምስ ኩልኹም እዩ። I love you so much። ድመጽእ ዘሎ ቀዳም ኩልኹም ምስክርነት ደለኩም፣ ፕሊስ ምስክርነትኩም ጠርንፍዎ፣ ዕድል ክንበኩም ኢና። ኣጽፍፍ ኣጽፍፍ ኣቢልኩም ምስክርነትኩም ካብ ሕጂ ዳሊኹም መጽንሑ። ብምስክርነትኩም ድልወጣ ነብሳት ኣለዋ። ስለዚ ኣምላኽ ብምስክርነትኩም ሓሊፉ ስለ ድዛረብ ኣምላኽ ኣብዛ ኣገልግሎት ድገበረልኩም ብትምህርቲ ብጸሎት ብኩሉ ፈውሲ ዝኾነልኩም ኩልኹም ንምስክርነት ቀዳም ክንጽበየኩም ኢና። We love you። ተባረኹ። ሻሎም። የኔማ የኔማ ሰላም የኔማ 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 ደስታ የኔማ። የኔማ፣ የኔማ ሰላም፣ የኔማ፣ የኔማ፣ የኔማ ደስታ፣ የኔማ ከዚህ ዓለም አይደለም፣ በመንፈሱ ነው። በብርም በወርቅም የማይገዛው፣ በወንጌል ሞኝነት ባመንኩት ቃል ሰላሙ ከሆዴ ይፍለቀለቃል። አገዘኝ፣ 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 አገዘኝ። ጠላቴ አይኑ እያየ በመንፈሱ ነካኝ፣ አትረፈረፈኝ። አገር ምድሩ እያየ በቅባቱ ነካኝ፣ አትረፈረፈኝ። አገዘኝ፣ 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 አገዘኝ። ላምልክ ደግሜ፣ እስቲ ደግሜ፣ ደጋግሜ፣ አሄ። ላምልክ ደግሜ፣ እስቲ ደግሜ፣ ደጋግሜ። ላምልክ ደግሜ፣ እስቲ ደግሜ፣ ደጋግሜ፣ አሄ። ላምልክ ደግሜ፣ እስቲ ደግሜ፣ ደጋግሜ። ይውጣ ወደ ላይ ከድንኳኔ የአምልኮ የዝማሬው ቅኔ፣ የሆንክልኝን ሳስበው ከዚህ በላይ ምን አለ ብሆነው? ከፍ በልልኝ፣ ከፍ በልልኝ፣ ከፍ በልልኝ፣ ከፍ በልልኝ፣ ድምቀት አይልኝ፣ ድምቀት አይልኝ፣ ድምቀት አይልኝ፣ ድምቀት አይልኝ። ና ሲለኝ ቃሉን ተማምሎ በውሃው ላይ፣ ና ሲለኝ እጁ እንደማይጥል አታዩም ወይ? ና ሲለኝ ከሁኔታ ጋር እሱ አይለካ፣ ና ሲለኝ መንገድ ይሆናል ውሃም ለካ። ጠላት አይኑ እያየ በመንፈሱ ነካኝ፣ አትረፈረፈኝ። ሀገር ምድሩ እያየ በእሳቱ ነካኝ፣ አትረፈረፈኝ። አገዘኝ፣ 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 አገዘኝ። የኔማ፣ የኔማ ሰላም፣ የኔማ፣ የኔማ፣ የኔማ ደስታ፣ የኔማ፣ የኔማ፣ የኔማ ሰላም፣ የኔማ፣ የኔማ፣ የኔማ ደስታ፣ የኔማ ከዚህ ዓለም አይደለም፣ በመንፈሱ ነው። በብርም በወርቅም የማይገዛው፣ በወንጌል ሞኝነት ባመንኩት ቃል ሰላሙ ከሆዴ ይፍለቀለቃል። አገዘኝ፣ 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 አገዘኝ። ላምልክ ደግሜ፣ እስቲ ደግሜ፣ ደጋግሜ፣ አሄ። ላምልክ ደግሜ፣ እስቲ ደግሜ፣ ደጋግሜ። ላምልክ ደግሜ፣ እስቲ ደግሜ ደጋግሜ፣ ላምልክ ደግሜ፣ እስቲ ደግሜ ደጋግሜ። ይውጣ ወደ ላይ ከድንኳኔ የአምልኮ የዝማሬው ቅኔ፣ የሆንክልኝ ሳስበው ከዚህ በላይ ምን አለ ብሆነው?